የካዋር ቲቪ። ክቡራት ተኸታተልትን ተዓዘብትን የካዋር ቲቪ፣ ወዲ ሃይለ ማዕረ ክንደይና እትብል መደብ ማለት እዩ። ሕጂ ድማ ንሓደ ስነ ጥበበኛ ሒዘልኩም መፂአ ኣለኹ። ንዕኡ መቐበሊ ትኸውን ግን ሓንቲ ንእሽቶ ብዛዕባ ሓዳር፣ ብዛዕባ ህይወት፣ ብዛዕባ ደቂ ተባዕትዮን ደቂ ኣንስትዮን ክለዓል ከሎ መቸም ብዙሕ ነገራት ኢኻ ትዝክር። ንሎሚ እስከ ብቁፅራዊ ድምር ዝተኻየደ እስከ ሓፃር መእተዊ ክገብረልኩም እየ። ንጡፍ ሰብኣይ ፕላስ ንጥፍቲ ሰበይቲ ይኸውን ውዕውዕ ፍቕሪ። ንጡፍ ሰብኣይ ተደመሮ ላህዛ ሰበይቲ ይኸውን ውሽምነት። ንጡፍቲ ሰበይቲ ምስ ድንዙዝ ሰብኣይ ይኸውን ሓዳር። እዚኣ ቁፅሪ 3 እዚኣ መቸም ኩላኻትኩም ክትመርፅዋ ተስፋ ገብር። ራብዐይቲ ድማ ላህማም ወዲ ምስ ላህማም ጓል ይኸውን ዘይተደለየ ጥንሲ። ካብዚኣ ተጠንቀቁ ክቡራት ሰማዕትን ተኸታተልትን መደብ የካዋር ቲቪ። ወዲ ሃይለ ምሳና ፅንሑ። ናብቲ መደብ። ሰላም ሰላም ክቡራት ሰማዕትናን ተዓዘብትናን የካዋር ቲቪ፣ ወዲ ሃይለ መደብ ማዕረ ክንደይና። ከመይ ፀኒሕኩም? ናይ ሎሚ ጋሻና ድማ ድምፃዊ ምሕረተኣብ ሃብተጋብር ወይ ድማ ምሕሬ ሒዝናልኩም መፂና ኣለና። ምሳና ፅንሑ። ሕራይ ምሕሬ፣ እንኳዕ ደሓን መፃኻ። እንኳዕ ደሓን ፀናሕኩም። ሃሩር ከመይ ኣሎ? ብጣዕሚ። 40 ሎማዓንቲ ኣትየ ዶ ኣይኣተወትን? ኣይረኣኹን፣ ኣብቲ ናይ ኣየርታ ይበሃል። ኣይረኣኻን? ናይ ቴምፕሬቸር ኣይኣተወን። ዓንቶ እኮ 39 ነይሩ፣ ርእያ ነይረ ተኸታቲለ። ክኸውን እዩ፣ 59 እኳ ይኹን። ግን ከዓ ርኢኻ ኢኻ ኣብዚ ካርቱም ከዓ ርኢኻ ገዛ ዓፂኻ፣ መኸየፍ ኣጥፊእኻ፣ መረዋሕ ኣጥፊእኻ፣ ዝያዳ ገለ ይውስኽ ክኸውን እዩ ሃሩር። ግን ብጣዕሚ ብሽም ተዓዘብትና ኣዝየ እየ ዘመስግነካ ናብዛ ሓዳሽ መደብ ንጅምራ ዘለና ማዕረ ክንደይና ምምፃእካ። Thank you። ሕጂ ከመይ ድልው ኣለኻ ዲኻ ናብ ሕቶታት? ይበል፣ ኣነ እውን ነዚ ዕድል ምሃብካ thank you። ፅቡቅ። ይበል። ሕጂ ብዝያዳ ኤዲተር ማለት እዩ ኣርታዒ እታ ሓፃር ደርፋ ክሳብ ዘምፅኣ ብድምፅኻ ንእሽተይ ዶ እታ ደርፋ ከተስምዓኒ? ኦኬ፣ ካብዛ ከመይ ንመረሊ? ሕመይ። ኦኬ። ቁርሳ። ነታ ንፀሓይ እንኮ ካልእይታ፣ መዳርግቲ ኣልቦ ዘይብላ መሰታ፣ ነታ ግርምቲ ፍጥረት ዘይርከባ ሂንታ። ኮኾባ ንፍቕሪ ዘለዎ ጽልልታ፣ ኣነ ኢሂገያ፣ ኣነስ ኢሂገያ፣ ኣነ ኢሂገያ፣ ኣነ ኢሂገያ። ኣለኩም ዲራ? የቐንየልና ምሕሬ ብሽም ተዓዘብትና ማለት እዩ። ኣብ ማዕረ ክንደይና መደብ ኢና ዘለና። ናብቲ ሕቶታትና ክንሰግር ድሉው ድዩ? ያ፣ ይብል ኣነ። ሬዲ። ሕቶታትና ሬዲ። ሬዲ። ሽልማት ኣለካ ባዕልና ንቦ ማለት እዩ። ጥረ ገንዘብ ክኸውን ይኽእል፣ ዋላ ምረቓ እውን ክኸውን ይኽእል እንድዩ። ካብ ወዲ ዓሚረለይ። ጽቡቕቲ መልሲ። ተዓዘብትና እውን ናቶም ዘተባብዑ ሽልማት ክልእኹልካ ስለ ዝኽእሉ ሬዲ ኮይንካ ክትምልስ ክትክእል ኣለካ። እተን ሕቶታተይ 10 ሕቶታት ኣዳልየን ኣለኹ ማለት እዩ። ብ10 እዩ ንዓይ? 10 እዩ ንዓኻ። ኦኬ። መሶብ ሙሉእ ማለት እዩ። ዓቕምና ግበራ። ሽዱሽተ ሕቶታት ካብ እቲ ከም ድምፃዊ መጠን ማለት እዩ፣ ንደርፍታት ዝምልከት ማለት እዩ። ኣብቲ ዓውዲ ናትካ፣ እተን ኣርባዕተ ድማ ሓፈሻዊ ፍልጠት ማለት እዩ። ካብ ስፖርት ክኸውን ይኽእል፣ ካብ ናይ ሃገርና ክኸውን ይኽእል ማለት እዩ። ከመይ? ያ፣ ምልሳን እያ፣ ንወስዳ ሽልማት። ሽልማት ንስኻ ትወስዳ? ይብል ኣነ። በቃ፣ ክቡራት ተዓዘብትና፣ ምስ ድምፃዊ ምሕሬ ንቕፅል ኣለና። ማዕረ ክንደይና መደብ ምሳና ፅንሑ። ሰላም፣ ሰላም፣ ሰላም ደቂ ዓበይቲ፣ ሰላምኩምን ቅሳነትኩም ውሓዝ ዝኾነልኩም ሰናይ ምንየተይ እዩ። ነቶም ኣብ ሕማም ዘለኹም ጥዕና፣ ኣብ ስራሕ ዘለኹም ኣሳልጦ፣ ኣብ ፀበባ ዘለኹም ድማ ራህዋ እናተመነኹ፣ ከምቲ ቅድሚ ሕጂ ኣብ ይካዋር ቲቪ ወዲ ሃይለ መስመር ዩቱብ ቻነል ንራኸቦ ዝነበርና፣ ሕጂ ድማ በዛ ንእሽቶ መፅሓፍ ክንራኸብ ኢና። ኣብ ስራሕ ውዒልኩም ኣብ ትምህርቲ፣ ኣብ ዕላል ፀኒሕኩም ኣብ ፃውቲ፣ ድኻም መዘርዘሪ፣ ፍስሃ ንዓኹም ኣንበብቲ። ሓዙ ተቋደሱ፣ ሓዙ በብሓንቲ። መፅሓፍ ቸጦ ከም መኽፈቲ ሸውሃት ንንባብ፣ ከም መሸላ ዓድና ንምዕንባብ፣ ፍንሽር ግይጽ እናለት ኣርሓባብ፣ ምሳኹም ንምርኻብ ኣርሓባብ መጽሓፍ። ቸንቶ ከም ንሰላጣ መተሓውስቲ ኣቸቶ፣ ጸበል ዋዛ ብሂላትን ጥቕስታትን ኩሉ ብሩንቶ፣ ኩሉ ፍኒቶ ሒዛ ደበኽ ኢላ ኣላ መጽሓፍ ቸንቶ፣ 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 ቸንቶ። ክልተ ሸውዓተ ክትኮነኩም እያ ከም ቀብሪ ደርዓንቶ። ክትረኽብዋ ምስ ትደልዩ ወይ ድማ ኣብ ምዝርጋሓ ኢድኩም ክትሕውሱ ምስ ትምነዩ፣ ቴሌፎን ቁጽሪ ኣብዚ ታሕቲ ኣለኩም። ኣኽባሪኹም ወዲ ሃይለ ብማዕዶ ዝልለ ከም ካቴድራል ሓሰተልኩም ስጋቦ ኢለ መጽሓፍ ቸንቶ ሒዘኩም መጽየ ኣለኹ። ኣንብብዋ፣ ተወነሱላ፣ ተኸየፉላ። መጽሓፍ ቸንቶ። ሕራይ፣ ቀዳመይቲ ሕቶ። ኦኬ። ኣብ ሃገርና ማለት እዩ፣ ኣብ ሃገርና ብፍላይ እዚ ናይ ደርፊ ናይ ትግርኛ ማለት እዩ፣ ብብዝሒ ካሴት ዘፍረየ ድምፃዊ መን ይበሃል? ሙሉእ ስሙ። ንኣብነት ሕጂ ምሽ ኣብርሃም ኣፈወርቅስ ክንደይ ሓደ ሓሙሽተ ድዩ ሽዱሽተ ካሴት ምሽ? ያ፣ ብዝሒ ኣልበም ዘፍረየ። ብዝሒ ካሴት፣ ብናይ ቀደም ካሴት እንዲና ንብሎ። I think፣ ኣልበሙ ማለት እዩ። በሃር ዶክተር ኮኸብ ድምፃዊ በረኸት መንግስተኣብ። ርግፀኛ ካልእ የለን? ኣነ እስከ ዝብል ርጉፅ ዲኻ ማለት ሲ ብግምት ገለ ከይትኸውን? ያ፣ ርግፀኛ። ርግፀኛ ኢኻ? ተዓዘብትና ምሉእ መልሲ መሊሱ ኣሎ። ኣብዚ ቀረባ እዋን እውን ናይ ዶክተር ናይ ክብሪ ማዕረግ ረኺቡ ኣሎ ማለት እዩ። ያ፣ ያ። ራእሲ ሃገራዊ ባህሊ ዶክተር በረኸት መንግስተኣብ። ምሉእ መልሲ መሊስካ ኣለኻ። ዳርጋ ልዕሊ 15 ካሴታት የሕቲሙ ኣሎ ማለት እዩ። ያ፣ ያ። ሕራይ ናብ ቁፅሪ 2 ንኸይድ ኣለና ማለት እዩ። እዚኣ ውፅእ ኢልና ካብ ደርፊ ተንብብ ዲኻ መፅሓፍ ዋላ ደሓን ኢኻ? እወ፣ ማእከላይ፣ ማራ ኣንባባይ ኣይኮንኩን፣ ምስ ደየንብብ እውን ኣይኮንኩን። ሶ፣ ኦኬ፣ ማእከላይ። ተልእኾ ሳጥናኤል እትብል መፅሓፍ ደራሲ መን? ተልእኾ ሳጥናኤል። ግዜ ክንበካ ዶ ዋላ? ያ፣ ያ፣ እዋ። ገርመካ ዋላ ሙሉእ ኣይንበባ ፈልጣ እየ። ቁሩብ። ዶክተር ክብረኣብ። እስከ፣ እስከ። ዶክተር ክብረኣብ። ዶክተር ክብረኣብ፣ ርግፀኛ? መሰለኒ፣ እቲ ርግፅና ደሓን ክቡራት ተዓዘብትና መሊስዋ ኣሎ። እታ ዶክተር ግን ረሲዕካላ ኣለኻ። ዶክተር ክብረኣብ ፍረ። ከም ሙሉእ መልሲ ክንሓስበልካ ኢና። ዶክተር ክብረኣብ ኢለ። ክንደይ ዓመታት? ተመሊሳ ትረዳ ድምፂ። ኣነ ዶክተር ክብረኣብ ኢለ። ዶክተር ክብረኣብ ኢሉ? ያ። ኣረ ኤዲተር ድምፂ ተመሊሱ ሰሚዕካ ኣሎ፣ ተመሊሱ። ፀገም የለን ብሽምካ ማለት እዩ። ያ፣ ዶክተር ክብረኣብ ኢለ። በቃ። መስዎ ከሊም ድምፂ። ሙሉስ ገር ዶ ንኸይድ? ዶክተር ክብረኣብ ኢሉ፣ ፅቡቅ ኣሎ። ያ። ወግን እታ ዶክተር ኣትሒትዋ ኮይኑ ዶ ተሰሚዑ? ናይ ዶክተር ክብረኣብ ኢለ። ሰሚዕኹማ? ተጋጊና በቃ ኣለኻ። ምስክርካ እሶም እዮም ማለት እዩ። ኣብ ክንዲ ምጥቃስ ተጋጊና ኣለኻ። ሕራይ። ጣቕዒት ካባኹም እዩ፣ ክቡራት ተዓዘብትናን ሰማዕትናን። ኣብ መደብ ማዕረ ከመይ ኢና ዘለና? ኣብ ሳልሰይቲ ሕቶ። ኦኬ። ቀዳመይቲ ካሴት፣ ቀዳመይቲ ካሴት ማለት እዩ፣ ኣልቡም ማለት እዩ። ኣብርሃም ኣፈወርቂ ኣርእስታ እንታይ ትብል? ቀዳመይቲ ኣልቡም፣ ናይታ ኣልቡም ኣርእስታ። ኣርእስታ ናይታ ኣልቡም እምበር ኣብኡ እኮ በዓል መለይ ኣለዋ፣ ኣብታ ደርፊ። ያ፣ እዋ፣ እዋ። ሕጂ ኣርእስቲ ናይታ ኣልቡም እዩ ዝኸውን ዘሎ። እዎ። ክዘክረካ ቁሩብ። ወይ እዚ ኤዲተር 20 ሰከንድ ክህበካ እዩ፣ ንዓንቲ ጽቡቅ። ያ፣ ያ። ፎርሳ። ተስፋ። ተስፋ? እስከ ፈትንዎ። መለይ፣ ሶሪ። ላ፣ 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 መለይ። ተስፋ ኸዓ ርኢኻ ኢኻ። ተስፋ ይስንቀይ ናይ ካልኣይቲ ኣልቡም እዩ። ናይ ቀዳመይቲ ተስፋ ይብለካ ይስንቀይ፣ ዘሎ። ሾታ መለይ ማለት እያ ካልኣይቲ። ተስፋ ይስንቀይ ነይራ፣ እታ ካሴት ኣላ ኣሎ፣ ግን ኣርእስቲ እታ ካሴት። ኣየ። ማዕለሽ፣ ኣይፈለጥኩን። ካብ ሰለስተ ሕጂ ቀዳመይቲ ትጋገ ኣለኻ ማለት እዩ። መልሲ መወዳእታ ክነግረካ እየ። ንተዓዘብትና ድማ ኤዲተር ክምልሰሎም እዩ። ናብ ራብዐይቲ ሕቶና ንኸይድ ኣለና። ምሕሬ። መስጋ። ካብ ሰለስተ ሓንቲ መሊስካ ኣለኻ። ኣዎ፣ ደሓን ኣለኹ። ራብዐይቲ። እዚኣ ናብ ሓፈሻዊ ፍልጠት ገጻ ዝኸደት እያ። ኦኬ። ካብ ደርፊ ውፅእ ኢልና በል። ኤርትራ ዝብል ስም ሃገርና ካበይ ይወፅእ? ከምዚ ትርጉም ማለት ድዩ ወላ? ኦ፣ ኤርትራ ድዩ? ምሽ፣ ሕጅስ ንኣብነት፣ ኣኽርያስ ካብ ምንታይ ወፅእ ተኢሎምኻስ ካብ ዓኽ ዶ ገለ ብሉኻ ገሊኦም። ሰንዓፈ ካብ ምንታይ ወፂ? ካብ ሰንዓ ፊ። ምሽ ምስ ኣለዉ ተኣሽሙታት። ኣኽርያ ሕጂ ፈሊጠ ዓኽ ገለ ድበልኩ ከራስነካ ኢለ እምበር ኣኽርያ ንምባል ምሽ ኣሎ። ካብ ቦታ ዝወፀ። ሕጂ ድማ ኤርትራ ዝብል ሽምሲ ካበይ ዝወፀ? ካበይ ቋንቋ ወይ ካበይ ናይ ዝፈለሰ? ደሓን ቅድሚ ኤርትራ እሞ ስማ ምዃናስ ቅድሚ እንታይ ትፅዋዕ ነይራ ኤርትራ? ቅድሚ ኤርትራ ኢላ ምበሃላ። እንታይ ትፅዋዕ ነይራ? መፀውዒ ናይ ኤርትራ? ቅድሚ ወግዓዊ ሽም ኤርትራ ምዃኑ ማለት እዩ። ድዋርዋ ነይሮም፣ ባሕረ ነገስታት። እንታይ ወደይ? ኣታ ወዲ ሰብ ዝኣኸና ከሎ ደሓን ምድረ ባሕሪ ኢላ ትበሃል ነይራ። ምድረ ባሕሪ፣ ያ፣ እታ ባሕሪ እኮ ሕጂ ባሕሪ ድየ ክብላ ደለኛ? ብሓቂ ቅድሚ ኣምላኽ፣ ከምዚ እታ ባሕሪ ጥራሕ ምስ ኣምፅያ ፀኒሐ። ሕጂ እታ ቅድሚኣ ዘላ ምድረ ድየ ክብላ ዋላ ገነት ባሕሪ ድየ ገለስ? እንተኾነ እሞ ደይትፍትን። እዚኣ እኮ ሕጂ ዲኻ? ምልእቲ ክገብራ ስለ ዘለኹ። እዚ ቀንዲ እዚ ማዕረ ክንደይ ኢና እዛ መደብ? ምልእቲ ንክገብራ ካብ ዝብል እምበር እታ ባሕሪ እኮ ኣምፅያ ፀኒሐ ገርመካ። ቀንዲ እንታይ ንምፍታሽ መሲልካ? እግረ መንገደይ ማለት እዩ። ተዓዘብትና እውን ሰባት ምሽ ኣሎ ኣብ ዝበዝሕ ክንሪኦ ከለናስ ሓሳብና ናይ ምግላፅ ንሽገር ወይ ከዓ ክንብሎ እንዳደለናስ ንውሽጥና ኢልያ ደሓር እዋይ ሓሲበያ ኢልያ ነይረ ገለ ንብል። ነዚ ሓፈሻዊ ፍልጠት ዘይኮነስ ጀነራል ማለት እዩ። ዋላ ኣብ ጉዕዞ ህይወትና ኣብ መንገድና ኣብ ገለስ ናይ ምግላፅ ዓቕምና ከነዕቢ በዚ መንገዲ እውን ንተዓዘብትናን ሰማዕትናን ይሕብረኩም ማለት እዩ። ኤርትራ ካበይ ዝወፀ ሽም እዩ ናባኻ? ትሕቶኻ። ሕጂ 20 ሰከንድ ክበካ እዩ። እቲ ስም ካብ ጥልያን ዝተሰየመ ይመስለኒ፣ ጌጋ ካልኣለይ። ርግፀኛ ካብ ጥልያን? ጥልያን እዩ ገዚእዋ ኤርትራ ኣውፂላ፣ ግን እቲ ሽም ግን ካብ ጥልያን እዩ ወፂኡ? ናይ ካብ ቋንቋ ጥልያን ማለት ኣይኮነን። እሱ ከም ዝሰየሞ፣ ላኪን እታ ኤርትራ ትብል ካብ ምንታይ ከም ዝበልካዮ ብምንታይ ኣይፈለጥናዮን። ኣይፈለጥካን? ካብ ሕጂ ክንደይ ሕቶታት ሓቲተካ ኣለኹ መሲልካ? ኣርባዕተ ሕቶታት። ፍርቂ መሊሰ ኣለኹ፣ ኣኽለኒ። ፍርቂ መሊስካ ኣለኻ፣ 50 ካብ 50። ግን ጌና ብሕጂ ሽዱሽተ ሕቶታት ኣለካ። መልሳ ተስፋ ገብረ እዚኣ። ክቡራት ተዓዘብቲ፣ ናይዛ ቁፅሪ 4 ኤርትራ ካብ ምንታይ ቋንቋ ዝወፀት ትብል ኤዲተር ክምልሰልኩም እዩ። ናብ ምሕረይ፣ ናብ ሓምሸይቲ ሕቶና ንኸይድ ኣለና። ኣስተውዕል፣ ሕጂ ናብ ደርፊ እየ መፅየ ዘለኹ። ንመጀመርያ ግዜ ኮምፓክት ዲስክ ዘሕተመ ድምፃዊ መን ይበሃል? ኮምፓክት ዲስክ፣ ሲዲ ምሽ፣ ብተለምዶ ሲዲ ኢና ንብል። ኮምፓክት ዲስክ። ሓፅሮተ ከዓ ሲዲ ማለት እዩ። ንመጀመርያ ዘሕተመ ኤርትራዊ። ኤርትራዊ ኢና? እወ፣ ናይ ሃገርና ኢና እኮ። እዚ ሓፈሻዊ ፍልጠት እኮ ሕጂ ካብ ናይ ደቂ ቅድም ካብ ናይ ሃገርና ምሽ ኣሎ በብንእሽተይ ንፈልጦም ነገራት እምበር ሓፈሻዊ እኮ ኣብ ጎጉል ኣቲኻ ክትጉልጉል ትኽእል፣ ገለ ትኽእል ገለ። እዚ ናይ ሃገርና ግን እስከ በብንእሽተይ ሰባት ከመይ ዓቕምታቶም ንምፍታሽ እዩ ዝመደብ። ክቡራት ሰማዕትና፣ ኣብ ማዕረ ከመይ ኢና ዘለና? እስከ ንምሕረይ ትሕግዞ ትኾንኩም። ናይ መጀመርያ ሲዲ ዝሰርሐ ኣብ ኤርትራ። ሃየ፣ በል ሕጂ ንኣብነት በረኸት መንግስተኣብ ዶ ወይ ባርያ ዶ ኸውን ወይ ኣብርሃ ኣፈወርቂ ዶ ኸውን ምሽ ኣሎ። ሲዲ ድሕሪ ይመስለኒ። ዲስኮ ኣይኮንኩን እብለካ ኣለኹ፣ ዝቐደም ናይ በዓል በረኸት ወይ ከዓ ናይ በዓል ኣቶ ብርሃን ገለ ዝነበሮ ደርፊ ኣይኮነን። ኮምፓክት ዲስክ እየ ዝብለካ ኣለኹ። ተመስገን፣ ድምፃዊ ተመስገን ገብረስላሴ። ጣኒቆ? ጣኒቆ። ጣኒቆ 2004 ድዩ ካሴት ዋላ ሲዲ? ቅድሚኡ ክንደይ ድዮም ኣሕቲሞም? ሲዲ ቢኻ ትብለኒ ዘለኻ። ሃየ፣ ኤዲተር ግዜ ሂብካ ኣሎ ሕጂ። ኣይተወደአን ግዜ ምሽ? እወ፣ ግዜ 20 ሰከንድ ተዋሂብካ ኣለኻ። ሲዲ መጀመርያ ግዜ ይነቕርበሉ ኢኻ ነዚታት። ፈትን። ክንደይ እኮ በቃ ክስቶ ዶ ኸውን፣ ክስቶ ዶ ኸውን ገለ ኢለካ። ድምፃዊ ኣብርሃም ኣፈወርቂ። ኣይኮነን። ደሓር ምስ ነገርኩኻ ግን ገለ ከይትብለኒ። ግዜ ኣኺላ ብለና ኣሎ ኤዲተር ማለት እዩ። ኣይመለስካያን። ቁፅሪ 5 እውን ካብ ሓሙሽተ ክልተ ጥራይ መሊስካ ኣለኻ። ሰለስተ ሕቶታት ኣይመለስካን። እታ መልሲ ንዓኻ መወዳእታ ክንነግረካ ኢና። ንተዓዘብትና ከዓ ኣብ ኤዲተር መልሲ ክፅሕፈልኩም። ንኸይድ ናብ ከመይ ኣለን? ፀቕጢ ከመይ ኣሎ? ማይ ገለ ክንእዝዝ? ሃረር እምበር ካልእ ፀቕጢ ውሕድ ደረጃ። ሃረር በርቲዑ ኣሎ። ሃረር ግን ደይባ ኣላ ማለት እዩ። ሕራይ ቁፅሪ 6። ብዛዕባ ዓድታት እየ ሕጂ ክሓተካ። ዓድታት። ዓድታት እዩ። ክንደይ ክትጠቕሰለይ ኢኻ? ምስ ኣበይ ይርከባን ክትጠቕሰለይ ኢኻ። ዓዲ ንፋስ ዝበሃላ ዓድታት። ዞባ ድያ ትጠቅስ ሕጂ? ኣበየናይ ዞባ ትርከብ? ኣበይ ክንደይ እየን? ንስኻ ትፈልጠን ማለት እዩ፣ ትጠቅስ። ኦኬ። ኣበይ ኣበይ? ኦኬ። ዓዲ ንፋስ ዝበሃል ዓድስ ክንደይ እዩ? ኣበይን ኣበይን ዞባ ትርከብ? ሓቀይ? ኣበይ ኣበይ ኣሎ? ሓንቲ ዓዲ ንፋስ ኣብ ዞባ ማእከል ትርከብ። ኣበይ? እዛ ኣኽርያ ሕልፍ ምስ በልካ ማለት እዩ። እወ፣ ዳርጋ ኣስመራ ኢና ዘለና። እወ፣ ዓዲ ንፋስ ኣስመራ ኢና ዘሎ። እወ። ኣስመራ ኢኻ። ዓዲ ንፋስ፣ ዞባ ደቡብ ኣላ ሓንቲ ኣይተ። ኣበይ ከባቢ? ንኡስ ዞባ? ኖ፣ ኖ፣ ኣበይ ከባቢ? ማለት ዞባ ደቡብ ኢልካ ሕጅስ ካብ ኔው ኣሎ፣ በዚ ዓረዛ ኣሎ፣ በዚ ማይ ምነ ኣሎ፣ በዚ ዓዲ ቀይሕ ሰንዓፈ ኣሎ፣ በየና ከባቢ፣ በዚ ደቀምሓረ ኣሎ፣ ኣበይ ከባቢ እያ? ድሕሪ ኣላ ኮይና። ከባቢ መንደፈራ፣ I think። ሃይ፣ ፈትን። ዓዲ ንፋስ። ኣብዚ ከባቢ ዓዲ ጉረቶ፣ ንኡስ ዞባ ዓዲ ጉረቶ። ኖ፣ ኖ። ዓረዛ ከይበጻሕካ። ግዜ ኣኺላ ኣላ፣ ናይ ካልኣይቲ ሕቶኻ መልስኻ ማለት እዩ። ክልተ እየን፣ ገለ ወዚአን። ፈትን ካልእ ኸ ትፈልጥ እንተልዩ። በቃ፣ እዚኣ ጥራይ ኢኻ ክልተ እየ ዝፈልጥ። ኣየነይቲ? እዛ ዓዲ ንፋስ ዝበሃላስ ክልተ እየ ዝሰምዕ። ዓዲ ንፋስ ናይ ዞባ እታ ሓንቲ ማእከል? ልክዕ ከምዚ ክብለካ ኣይከኣልኩን። ሓንቲ እዛ ናይ ዞባ ማእከል ዘላ። እታ ሓንቲ ግን ኣብ ከምዚ ካልእ ክብላ ኣይከኣልኩን። ከም ዘላ ግን እተን መልሲ ኤዲተር ክምልሰላ እዩ። ሃረር ገለ ገለ እምበር ውፅኢት ብፍላይ ሓንቲ ኣላ ዘይመለስካያ ናይ እዚኣ ካብ ኤዲተር ካብቲ መልሲ ውፅእ ዝበለት እያ። ኣብ ዓሰብ እውን ዓዲ ንፋስ ዝበሃል ቦታ ኣሎ። ብፍላይ እቶም ክቡራት ሰማዕትናን ተዓዘብትናን፣ እቶም ናይ ዓሰብ ኣሃዱታትኩም ዝነበራ ማለት እዩ፣ ኣብ ከባቢ ዓሰብ ዓዲ ንፋስ ትበሃል ኣላ ቦታ፣ ዝክርዋ ኢኹም። ሕራይ ንኺድ ናብ ቁጽሪ 7። ምስ ዘሎ ጸቕጢ እምበር ፈልጣ ነይራ ገና። ጸቕጢ ገይሩልካ ሃሩር ድዩ? ኦ፣ ምስ ሃሩር ዘሎ ገለ እምበር ፈልጣ ነይራ፣ በዚ ዓሰብ ገለ ክንዲ ነበረሲ። ካብ ዕላላት ከማን ሰሚዐ ነይረ ገርመካ። ናይ ዓሰብ ዝዓለልካ ነገረስ ሰምዓ ነይረ። እወ፣ ካልኦት ከማን ኣለዋ። ኣብ ዞባ ደቡብ ኣላ። ግን እታ ቦታ ዞባ ደቡብ ኣላ። ኣብታ እሞ ዳርጋ 90 መሊሰ እየ ማለት እዩ። ኤዲተር ክጽሕፈልካ እዩ ደሓን ደሓን። ሓንቲ እውን ኣብ ከባቢ ዓረዛ እውን ኣላ፣ ኤዲተር ክጽሕፈልካ እዩ። ሕራይ ንኺድ። ቁጽሪ 7። ሕጂ እዚኣ ተዳሎ፣ ሃሩር ገለ ኢልካ ከይተመኽኒ። ምኽንያቱ ሽልማትካ እንዳጎደለ እዩ ዝኸይድ ዘሎ። ሕራይ፣ ሕራይ። ኣሕዋት ድምጻውያን ዝኾኑ። ኣሕዋት ድምጻውያን ዝኾኑ ሰለስተ ደሓን ጥቐስ። ሰለስተ ጽምዲ ማለት ኣሕዋት ድምጻውያን። ኦኬ። ድምጻውያን ኢኻ ኢልካኒ። ድምጻውያን ደረፍቲ። ሕጂ ብኸምኡ እንዲና ደኣ ትሕቶስ። ዕብየቶም ገለ ብዘየገድስ። ድምጻውያንስ ነንሕድሕድኩምሲ ማዕረ ክንደይ እውን ትፋለጡ ዲኹም ንምባል። ዮሴፍ ኣርብዓን ናጎ። ምሉእ ሽሞም እስከ። ምሉእ ሽሞም። ናጎ መን ድዩ ሽሙ? ሄኖክ። እሞ ከምኡ ትብል ሄኖክ ተኽላይ ናጎ። ሄኖክ ተኽላይ ናጎ። ዮሴፍ ተኽላይ ዮሴፍ ተኽላይ ኣርብዓ። ኣርብዓ። ሓደ። ሓንቲ መሊስካ ኣለኻ። ዮሴፍ ተኽላይ ኣርብዓ፣ ሄኖክ ተኽላይ ናጎ። ሕራይ። ሓደ ማለት እዚኣ ሓንቲ መሊሰ ኣለኹ ካብዚኦም። ሳሙኤል ብርሃነ፣ ሳሚ ብርሃነ። ሕራይ። ሓጎስ ብርሃነ። ክልተ በጺሕካ ኣለኻ። ያ። ኣሕዋት ኢኻ በልካኒ። ኣቦን ኣሕዋት ኢለኩም። ክቡራት ተዓዘብትናን ሰማዕትናን፣ ኣነ በቦ በደ ኣይበልኩም። ኣሕዋት እየ ዝብሎ ዘለኹ እሱ ኣስተውዕሉሉ ኢኹም። ትሕግዝዎ ከዓ ትኽእሉ ኢኹም። ኣብ ኮመንት ማለት እዩ። ማዕረ ክንደይ ኢና ዝብል መደብ ኢና ዘለና። ናብተን መልስታት ክልተ መሊስካ ኣለኻ። ኣየ ምሕረት። ኣየ ምህልው ዝብሎ ወደይ። ኣለዎ ጽናሕ፣ መዓት እዩ ዘሎ። ደሓር ምስ ነበርኩ፣ ኡ፣ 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 ገለ ክትብል እያ ማለት እዩ። ከምኡ ደኣ ግድን ክብል እንድየ። እዚ ብዙሓት ኣለዉ። ብዙሓት ኣለዉ። ግን ሕጂ ጥፍእ ብለኻ። ኣብዚ ከም ጥፍእ ኣለዉ እምበር ኣብዚ ደገ ፍርቂ መልሲ ክንሕዝ። እታ ደገ ተራኸብ ደኣ ፍርቂ ደይኮነ ክልተ እኮ የብጽሐ ኣለኹ። እዎ፣ ካብ ኣርባዕተ ሰለስተ ብዕሊ መሊሰ ኣለኹ፣ ሰለስተ ጽናሕ፣ ነዛ ሓንቲ ኖ፣ ኖ፣ ካብ ኣርባዕተ ክልተ ኢኻ መሊስካ ዘላ። ነይ፣ ሰለስተ ጠቐስካ ኢልካኒ። ሰለስተ ኣሕዋት ኣስማት፣ ሕራይ፣ ሰለስተ ደይለ ጠቒሰ ኣለኹ፣ ሓንቲ ተሪፋ ዘላ። ሕራይ፣ ሕራይ፣ ሓንቲ። ሰለስተ ርዕዮ መሊሰ ኣለኹ ማለት እዩ። ኦኬ። ዕቤቶም ብዘይገድስ በሃሊ ኢና። መጀመርያ ሓቂ ዶ? ንኣሽቱ ኾነ ኣሕዋት ዓበይቲ። ጥራይ ይኹኑ። ጽቡቕ። ዳዊት ወልደሚካኤል፣ ማሙቕ ወልደሚካኤል። ዋ። እወ። ዳዊት ወልደሚካኤል ወዲ ገብዛ ኣንተረ። ወዲ ገብዛ ኣንተረ። ያ፣ ድምፂ፣ ኣነ ኣብ መጀመርያ ተባሂልና ኢና። መጀመርያ ተባሂልና ኢና። ዕቤቶም ብዘየገድስ ተባሂልና ሓቂ ዶ? እወ። ዓበይቲ ፌመስ ወላ ገለ? ናይ ዕድመ ክምሪ ኢና ኣነ። እቲ ፌመስ ምዃን ገለሲ ኦልሞስት ድምፃውያን እዮም፣ ድምፃውያን እዮም። ሕጂ ዜርካ፣ ድምፃውያን እዮም። ዜርካ፣ ዜርካ ናብዛ ካርቱም ድያ ክትመፅእ ደሊኻ? ማሙቕ ኣየነይቲ ደርፊ እሞ ትፍለጥ ደርፊ ኣላቶ? ከም ዳዊት፣ ኣላቶ፣ ዳዊት። ከም ኩሉ ሰብ ኣብ ዩቲዩብ ኣላቶ ደርፊ። ከም ምኽንያት ዝሰርሓ ገለ እያ። ኣነ ካብ መጀመርያ ከማይ ኣይተከ። ኖ፣ ዝፍለጡ ኩሉ ሰብ ዝፈልጦም ተትብለኒ ነርካ። ዕቤቶም ብዘየገድስ፣ ፌመስ ምዃኖም ዘይምዃኖም ብዘየገድስ ኢለካ፣ ወይልካኒ። እወ። መሊሰ እየ። ሕጅስ ዓቕልኻ ዳጸይባትካ በዓል ሰምሃር ዮሃንስ ኣለዋ፣ ኣሁን ዲኹም ሕጂ ደረጃ ኮኾብ ኣብ ዓመት ኣለዋ ዶ? ግን ከም ጠቒሶም ኢለከ። ስለዚ ተኾይኑ እምበር፣ ደረጃ ተዓና ከሎ ሕጂ መዓት መጸኒ ኣሎ። ላኪን እዚኦም ጠቒሰ እየ። ዳዊት ወልደ ሚካኤል ፍሉጥ እዩ፣ ወዲ ጎበዝ ኣንተረ። ማሞ ከዓ ማሱ ፍለጡ ብዘይገድስ። እቶም ድመፁኻ እንታይ ኮንካ ዘይትነግር? ሕጂ ኣብ ክትንያ ዘለና ናይዚኦም ደራፋይ ምዃኑ ቅድም ክነግረካ። ናይ ማሞ። ምስ በልኩኻስ እንታይ ሽም ትኾና? ደሓን ክቡራት ተዓዘብትና ሰማዕትና፣ እቲ መልሲ ብሽምኩም ደሓን ምሉእ መልሲ ጌርናሉ ኣለና ንምሕሬ ማለት እዩ። ኣጣቕዕሉ። ሕራይ ንኺድ። ቁፅሪ 8 በፂሕና። ካብ ደርፊ ውፅእ ኢና ማለት እዩ። እዚኣ ኣብ ሃገርና ማለት እዩ። ኤርትራ ክንደይ ኪሎ ሜትር ግማል ባሕሪ ኣለዋ? ማለት ቁመቱ ደሓን ብግምት ልዕሊ 1000 ኪሎ ሜትር ምሽ? ኣዎ፣ ልዕሊ 1000 ኪሎ ሜትር። ኣብዚ ግማግም ባሕርና ብማርሳ ዝፅዋዓ ኣርባዕተ ቦታታት ጥቐስ። ማርሳ? ማርሳ ምሽ ሕጂ ንእሽተይ ወደብ ማለት እዩ። ዓቢ ገለ ዘይኮነስ፣ ወደብ ገለ ዘይኮነስ ንኣሽቱ፣ ናይ ንኣሽቱ መራኽብ፣ ዓሳታት ገለ ዘራግፍሉ፣ ንግዲ ዝለዋወጥሉ ንኣሽቱ ምሽ ኣሎ። ማርሳ ጉልቡብ? ማርሳ ጉልቡብ፣ ሕራይ። ማርሳ ደንደን? ማርሳ ደንደን? ሕራይ፣ ኣብቲ ፈተነ። ማርሳ ጉልቡብ፣ ማርሳ ደንደን ማለት ኢና። እስከ ዘክር። ማርሳ ደንደን ኣበይ ከባቢ እያ ማርሳ ደንደን? ጠቂስና ኢና፣ ዓዲ ገዛ ትምህርቲ 20 ዓመት ኾነ። ማርሳ ጉልቡብ ፈቲ መሊሰ ሓንቲ ምሽ? ማርሳ ጉልቡብ፣ ማርሳ ግዜ ከደካ። ማርሳ። በቃ ማርሳ ጉልቡብ በቃ? ዘኪረ፣ ኣዎ። ማርሳ ጉልቡብ ጥራይ ዘኪረ። ማርሳ ደንደን ከኣ ኢልካ ምሽ? ሕራይ፣ ሓንቲ መልሲ ኣብ ኤዲተር ክምልሶ እዩ ማለት እዩ። ንዓኻ ግን ምስ ወዳእና ክነግረካ። ደሓር፣ ደሓን ሓንቲ ክነግረካ እየ። ኤዲተር ከኣ ክሳብ ዝምልስ ባዕልኻ ማርሳ ተኽላይ ኣይደረሰ። ማርሳ ተኽላይ። ደሓር፣ ደሓር ዝቕርብ በል። ሚዛን ካሜራ ጽቡቕ ገይሩ ክሕዘና ምሕሪ ሓወይ። ጸቕጥለይ ዶ ካሜራ ሓወይ? ቁጽሪ 9 በጺሕና ኣለና ሕጂ። ኣስተውዕል። እሺ። ኣብ 2000 ዓመተ ምህረት ማለት እዩ፣ ብደርፊ ራይሞ ዝተሰለመ ድምፃዊ መን እዩ? 2000። ኣብ 2000 ዓመተ ምህረት። ገሊኡ ክሳይ እንዳገበርካ፣ ዳዕና እንዳገበርካ እያ፣ ምሽ ኣሎ? እዚ ሕጂ ቀላል፣ እዚኣ ካብቲ ቀለለት እየ መሪፀ እምበር፣ ዓመተ ምህረት ኢለ ከይጠቀስኩ ገለ ሙዚቃ ካብቲ ዝጀመርናዮ ገለገለ እቲ ሙዚቃ ብፍላይ ንሕቶ ተገለጽ ካብቲ ዝጀመርናዮ ንሕና ገለገለ ክኸውን ነይርዎ። 2000 ሲ? ታሪኽ ከ ክትፈልጥ የብልካን። ንኣብነት ባርያ መዓስ ደርፊ ጀሚሩ ተኢሎምኻስ፣ ኣነ ካብ ዝጀመርኩ ክትብል ወይ ከዓ በረኸት ወይ ወዲ ኣሚር መዓስ ነይሩ ወይ ኣቶ ብርሃን ተኢሎምኻስ ክትብል። ኣዎ። ራይሞ 2000 ዝተሸለመ ድምፃዊ ኣብርሃም ኣፈወርቂ ኣይኮነን። እዚኣ ሓሪናትኒ። ኣብ 2000 ዓመተ ምህረት ራይሞ ዝተሸለመ። ደቂቕ ትኸደካ ኣላ። 2000። ኣብርሃም ኣፈወርቂ? ኣብርሃም ኣፈወርቂ ራይሞ ተሸሊሙ ከሎ። ኣብ 2000 ደኣ ኣታ እዚ ሓመኒ ድምፃዊ ወትኾን። ወትኾን? እወ። ኣይኮነን። በቃ ግዜ ኣኺላ ኣላ። ድምፃዊ ወትኾን ኣብ 98 እያ። እንታይ ትብል እታ ደርፉ? ትዝክረን ሓንቲ እስከ ካብተን ናይ ወትኾን። ሽዑ ኣብ 98 ብብዝሒ ናይ ምስቲ ወራር ናይ ወያነ ዝነበሮ ኲናት ኤርትራን ኢትዮጵያን ሽዑ እያ ብዝያዳ ትስምዕ። ጎበዝ ተሻሞ። ኣይሓስበልካን እየ እኮ እዚ ነጥቢ። እቲ ኣይመለስካዮን ማለት እዩ። ሕሰብ እየ። ቦሰ ከይዘረኒ ሕሰብ ኮይና። እወ፣ ትሕሰብኒ እያ። መወዳእታ ክነግረካ እየ፣ ኣብ 2000 ዓመተ ምህረት ራይሞክስ ዝተዓወተ ድምፃዊ ኤዲተር ክምልሰልና እዩ። ክቡራት ተዓዘብትናን ሰማዕትናን ተኸታተልትናን ማለት እዩ። ሳብስክራይብ ኣይትረስዑ። ድሕሪኡ ድማ ተፈቲኹሞ ላይክ፣ ዋላ ዝጎደለ እንተሎ ተልኩሞ ከዓ ኣብ ኮመንት ጸሓፉልና ኢኹም። ማዕረ ክንደይና። ሰላም፣ ሰላም፣ ሰላም ደቂ ዓበይቲ፣ ሰላምኩምን ቅሳነትኩም ውሓዝ ዝኾነልኩም ሰናይ ምንዮተይ እዩ። ነቶም ኣብ ሕማም ዘለኹም ጥዕና፣ ኣብ ስራሕ ዘለኹም ኣሳልጦ፣ ኣብ ጸበባ ዘለኹም ድማ ራህዋ እናተመነኹ፣ ከምቲ ቅድሚ ሕጂ ኣብ ይካዋር ቲቪ ወዲ ሃይለ መስመር ዩቱብ ቻነል ንራኸቦ ዝነበርና፣ ሕጂ ድማ በዛ ንእሽቶ መጽሓፍ ክንራኸብ ኢና። ኣብ ስራሕ ውዒልኩም ኣብ ትምህርቲ፣ ኣብ ዕላል ጸኒሕኩም ኣብ ጻውቲ፣ ድኻም መዘርዘሪ፣ ፍስሃ ንዓኹም ኣንበብቲ። ሓዙ ተቋደሱ፣ ሓዙ በብሓንቲ። መጽሓፍ ቸቶ ከም መኽፈቲ ሸውሃት ንንባብ፣ ከም መሸላ ዓድና ንምዕንባብ፣ ፍንሽር ግይጽ እናለት ኣርሓባብ፣ ምሳኹም ንምርኻብ ኣርሓባብ መጽሓፍ ቸንቶ። ከም ንሰላጣ መተሓውስቲ ኣቸቶ፣ ጸበል ዋዛ፣ ብሂላትን ጥቕስታትን ኩሉ ብሩንቶ፣ ኩሉ ፍኒቶ ሒዛ ደበኽ ኢላ ኣላ መጽሓፍ ቸንቶ፣ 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 ቸንቶ። ክልተ ሸውዓተ ክትኮነኩም እያ፣ ከም ቀብሪ ደርዓንቶ። ክትረኽብዋ ምስ ትደልዩ ወይ ድማ ኣብ ምዝርግሓ ኢድኩም ክትሕውሱ ምስ ትምነዩ፣ ቴሌፎን ቁጽሪ ኣብዚ ታሕቲ ኣለኩም። ኣኽባሪኹም ወዲ ሃይለ ብማዕዶ ዝልለ፣ ከም ካቴድራል ሓሰተልኩም ስጋ ቦይለ መጽሓፍ ቸንቶ ሒዘኩም መጽየ ኣለኹ። ኣንብብዋ፣ ተወነሱላ፣ ተኸየፉላ። መጽሓፍ ቸንቶ። ናይ መጨረሻ ድልዋ ኣለኻ። ናይ መጨረሻ ሕቶ እያ። ዓስረይቲ። እዚኣ እንተ መሊስካያ። ሓንሳብ እሞ እንታይ እስኪ ይኾን ኣሎ? ካብ ስምዒት፣ ብስምዒት ኢኹም ትዛረቡ ዘለኹም። ወዲ ሃይለ ተኾንካ? ርኢኻ ኣሎ? ወዲ ሃይለ ተኾንካ? ምሕረ ኢኻ ከምኡ። ብፍላይ ዛሪፋስ ከምዚ ናይ ወዲ ገዛ። እንታይ ሕጂ ጸልየ ማለት ካለ? ላላ፣ እሞ ከምዚ ክስታይ ኮይኑ፣ ከምዚ ከለ ገለ ኣኮ ምና ከም መጀመርያ ንጀምር ኮና ስኒ፣ እዎ። ኣለይቲ ሎ ዲያም ዝየዶ ኢና፣ ከም ድላይ ዲኹም ናብ ቆማ ኢና፣ ሓይታ ከም መጀመርያ። እዎ፣ ማለት። እዎ ኢልኒ፣ በቃ፣ እሱ ከም ኸኣ እምበር፣ ቆማ ምሻ ሸላላ ጸኒሕኩም ኢና፣ ሓቂ። ኣነ ሕጂ፣ ኣነ ሕጂ እዚ ደግሞ ማለት እዚ ኩሉ 10 ደቂቃ። ከም ብሓድሽ ተበሞ ዜና ምንታይ ወላ ሓንቲ። ምሕረያ ወይ እዚኣ እዎ። ስድዒ፣ 10 ካት ጌርኩም ኣለኹም? እዎ፣ ሕጂ ዳ ጌርና ኣለና። እዎ። ኖ፣ ካብ ዓንከ ትብለና ነይርካ ወላ። እሞ እንታይ ደኣ ኮይና? ካብ ኣጽራ ንኽእል ኢና፣ ካብ ሰብስክራይብ ገርካ ገለ ኻስ ጽረት ከም ኢኻ ዘረባ ሓቀይ። ካበይ? ፓውዝ፣ ፓውዝ ምሽ ጌርና ኣሎ? ካብታ ሰብስክራይብ። ኣውራ ንቕጽሎ። ንዓማ ኢሉ ኩሉ ዲኻ ጽቡቕ ኣይነበረን ትብል ብሙሉ፣ ወላ። ብሙሉ ወላ ሓንቲ ሄሎ፣ የለን። እሞ ካብ መጀመርታ ትነግረና። ተገቲርና ኮይና ዘለና ኣብዚ። ኣታ ፔተር ሓወይ እንታይ እሞ ክገብር እየ? ኦልሬዲ ዓቢ እኳ ነገር ተለስ ካት ገለ ይብለና ነይሮም እዮም፣ ኖርማል። ኣነ ኸዓ ሓቂ ትኮለኹ እንታይ ኢለ? ምሸ ዝኾነ ነገር እንታይ ኢለካ? ዝኾነ ዝኣለ ነገር ኣነ እየ ነዚ ኣቃውማ ከም ድላይ ይኸውን ኢለ። ድላይካ ተብሎ፣ ደሊኻ ጽጋዕ ደሊኻ እንተኾነ ኢልኒ። ከምቲ ዝመስለኒ ኮይነ። ምሕሪ ሓወይ፣ ኣነ ክነግረካ እሞ፣ ኣዎ። ኣብዚኣ ሲ ከም ናይ ጓል ኮይና ኢልካ፣ ከምዚኣ ኢልካ እንድሕር ሰሪሕካስ ንዓኻ ደስ ዝብለካ። ጓል ጥራይ ከምዚ ኢልዎ ዘሎ ትብል። ከመይ ድዩ ነይሩ ኣንተ ቤት? ኣይረኸን ዲኻ? ከመይ ድዩ ከመይ፣ ከመይ? እ? ደቂ ኣንስትዮ ከመይ? ናኑ ከመይ ኢሉ መስለካ? እንታይ ኢሉ መስለካ? ኢሉስ ከምዚ ምሻሎ። ወላ ንሱ እዩ ሓዊስና። ትቃወም ኣይደለም። እዎ። እዎ። ከምዚ ናይ ማለት። እሞ ሰዓ፣ ካብ እንታይ ኢለካ ኣለ? ኦኬ። ካብ ወላ ሲ፣ ካብ ትግበርለይ እሞ ኦኬ። ርመየት ብለና። ሶሪ። ሕጅስ ናትካ ጌጋ ናባና ተምጽኦ። ካት ኢልካ፣ ኣነ ከማን ሰሚዐ። እሞ እንታይ? ካት ክብለካ ከሎ ሰሚዐ። ዋ። ምሕረያ ወይ ከም ብሓድሽ ትገምሮ ማለት። ከመይ? ደሓር ተፈሊጡ እዚ ሕቶታት ስራ ዝበለና። ካልእ እቲ ሕቶ፣ የለን፣ ዓለም ለኻዊ ገለ ካልኣይ ካልእ። ካብዚ እሞ ዘይትቆርጾ፣ ቆሪጽካ ዘይትሰዶ። ካብ ሱላሞን ካሜራ ከ ክትፈልጥ። ምሕሪ ሓወይ ካብ ውሽጢ ስምዒትኩም ኣይኮነን ዝዛረብ። እንታይ ይመስለካ ፒተር ሓወይ ሕጂ ክስታይ ንኽእል ኣጋጣሚ ገለ። እንታይ ይመስለካ ፒተር? ካብ ውሽጢ ስምዒት የለን። ካብዚኣ ላዕሊ እዮም ዝዛረቡ ዘለዉ ፒተር ዓርከይ። ብፍላይ ምሕሪ የለን፣ ኣንጻር የለን። ንሕና ካብ ሕብረተሰብ እንታይ ይበሃል? እዎ። ኤርትራዊ ተኸቲሉ እዩ ዝዛረብ። ኣነ ከምዚ፣ ኣነ ከምዚ ዝበሃል ሰብ የብልናን። ኣነ ኖ፣ ኖ። ይፈልጥ ናይ ዝኾነ ሰብ፣ ዝኾነ ዜጋ ኤርትራዊ ማለት እዩ። ንሕና ናቱ ኣበሃህላ ተህልዎ ትኸውን፣ ትሕት ኢሉ ክዛረብ ደሊኹም። እዎ። ፈንጠስጠስ ከም ተደሊኩም ሓደ ይመን ክልክሎ። ደራፋይ እኮ እዩ። ተረዲእካ? ደራፋይ ኣይኮነን ክብል ዘለኻ ሕጂ። እሞ ፈንጢስካ እኮ ከይትኽእል ነይረ እንድሕር ደሊኡ እዎ። በቃ ኣለኹ። እዎ። ወኒ ኣሎ እዚኦም ልዕሊ ተራ ሰብ እዚኦም እዎ። ኣእምሮኦም ንቑሕ እዩ። ሆሆ ንኽብሉስ ዝጽገሙ ሰባት ኣይኮኑን። ግን እታ ዲስፕሊን እዚኣ ሚድያ ስለ ዝኾነት ትሕት ኢሉ ክዛረብ ስለ ዘለዎ፣ ክብሪ ናይ ወዲ ሃይለ ስለ ዘለዎ፣ ኢኻ። ትሕት ኢሉ ክዛረብ ስለ ዘለዎ ትሕት ኢሉ ኣሎ። እንድሕር ደኣ ንዓኻ እስኻ ከም ዳይሬክተር ከኣ እንድሕር እዚኣ ይገብረካ ኮይኑ፣ ልክዕ ኣብታ ዝደለኻያ ሰዓት ጠጠው ኣቢልካ ከምዚኣ ከምዚኣ ግበር ትብሎ። ሃንደበት ኣብ መንጎ መጺኻ ምስ ወዳእና ፕሮግራም ወረድና ሄኖክ ኣብ እሱ ክቡር ነዚ ጋሻና ኢና ዘለና ማለሽ፣ ኢና ሃው። ማለሽ፣ ክቡር ጋሻና እዩ፣ ተዓዲሙ ማለሽ፣ ርኢቱ። ኣሳብ ኮርፖሬሽን የለም፣ ሻላ ሰባሰብ ዝኾን ገለ ነይሩ ሲ፣ በምስቲ ሙድካ ገለስ ኣብ ሽንጎረ ዝገለ ትበሃል ነይረ፣ ሓይ ዋሳ ነይረ ጃ። እሞ ሱፕራይዝ ምስ ገበርና ነገር ሓቂ ናይ ምሕረ ይነግረካ ኣሎ። እዎ። ተዋሳኢ ኮንካ እንተ ዝሃብካ ሪል ሕቶ እዩ ዝኸዓ። ሓፈሻዊ ፍልጠት እዩ፣ ጸቕጢ ኣሎ፣ ገለ መለ ገለ ኣሎ፣ ሓቂ ዶ? ጸቕጢ ሕጂ ኣሎ፣ ኣክሽን። ሕጂ ክስታይ እንዳ ኮንፊደንስ ኣጥፊኻ ጸኒሕካ ሕጂ ምሕረ። ካልኣይ ያ፣ ሓፈሻዊ ፍልጠት እዩ። ንስኻ ድምጽኻ ኮንፊደንስ እንታይ ትብሎ? ሕመይኒ ሲ ድምጽኻ እንታይ ኮንካ ኣውጺኻ ደርፋ? ኦኬ፣ ኣብቲ ሪስ ላይፍ ስለ ድምጺ ገለ? እዎ፣ ኖርማል ኮይኑ፣ እዎ፣ ንስኻስ ሓበሬታ። ኢለ እንዴ እሞ፣ ኢለ እኮ ኣነ እንታይ ምኾን ብሓይሊ ኢዱ ይኽጠው እየ። እሞ ሕመይኒ ክብል ከሎስ ቮካል ወጺኻ ገለ ምሻ ኣሎ። ክጭድር ነይሩ። እዎ፣ እቲ ድምጺ ናበይ ክስማዕ? ኣታ ህድእ ኢልካ ክትደርፋ ኢኻ ጥዕምቲ። ይምሕር። ህድእ ኢልካ ዘይኮነት ትብሎ። ያ እዚኣ ወዲእና ኢና። ክንደይ ኢና ደርፊ ወላ ሓንቲ ሕመይኒ እንደሞ፣ እታ ሕመይኒስ ምሽ ድምፁ ኣውፂኡ፣ እቲ ቮካል፣ ኦ። ድምፅኻስ ማራ ኬፍ ኣለዎ። እሞ ወላ ሓንቲ ዘይኮኑ ኖርማል ሕመይኒ፣ ከም ዋ፣ ከማን እያ ኮይና? እዎ፣ ዘይተንቀሳቐሰ ኣይረኣኻዮን፣ ከም ስሎ ዘለኻ ኣይበለን። እዎ። ብትኽክል ክነግረካ፣ እዎ። ሓቂ እንዶ ንዛረብ። ሰጥ ኢሉ ተረፋ ነይሩ። ኢዱ ጥራይ ተንቀሳቒሱ፣ ነብሱ ዘይተንቀሳቐሰ ኣበይ ነምፅኦ ኣለኻ? እዛ እቲ ድምፂ እየ ዝብል ዘለኻ ናይ እሞ ናይ ድምፂ ብምንቅስቓስ እያ ትገልፅ። ኣይዋ፣ ማለት። ኣነ ዳ እዩ ከምታ ስኻ ደሊኻ ድማ ሃገር። እቲ ድምፂ እሞ እንታ እዛ መደብ ክንስርዛ፣ እዚ ኩሉ ካበይ መፂኦም ንሰቡ ናይ ራክሻ ገለመለ መጓዓዝያ፣ እዚ ገዛ ረእዩ። ያ፣ ከሱ መጉደፎስ መጓዓዝያ ዶ፣ ገለ ሃሱ መጓዓዝያ ኢና መፂና፣ ገለ መለ። እስቲ ኣብቲ መደብ እንድሕር እዚ ከምዚ ሰነስ ዘይብሉ ገለ ኮይኑ፣ እዚ ነዚ ዘይጠቅም ነገር ተርከመልካ ኣይትጥቃስ። ካበይ መፅኦም ገለ ገለ ሳብ ኖ፣ ኖ፣ እሱ ኣይኮን ማለት እየ። ምንት ድኻም ኢልካ ዝግበር ኣብዚ ዘይዕግብ ስራሕ ገለ ሓልፍ የብሉን። በዚ ኣጋጣሚ ሓቂ ነው። ከምዚ ፍሪ ክትኮኑ፣ ኣነ ዝራ ሽማ ፀም ገለ፣ ኣነ ሳሕፈይ ናፅና ርሑቕ ኣይመፃናን። ሕጂ ንዕኡ ኢልካ ነቲ ምትካምና ኢልካ ዝኣቱ ገለ ነገር ክህሉ የብሉን። ሓቂ ዶ? ንዕኡ ኢልካ ዝሓልፍ ነገር ክሓልፍ፣ ከምዚ ሰነስ ዘይብሉ ስራሕ ገለ ክሓልፍ የብሉን። ሓጒስካኒ። ሓቂ ዶ? ኖ፣ ኖ፣ ብዘይ ቃል ካብ ልበይ ዘረባ፣ ቅድሚ ኣምላኽ። ኣነ ካብ ልበይ ዘረባ። የሱስ ካበይ መፅኦም? ሕጂ ተሓጒስካ፣ ሕጂ ኬፍ ዘሎ እምበር፣ ምሽ? እዚ ድገሞ ክትብል ፀኒሕካስ? ላላ፣ ተዛረቦ እምበር ደስ ይብለካ። ካልኣይ ቃስ ተሓሚና ድገሞ ለጃ። ቮካል ክወፅእ ኣለዎ መስለኒ። ደሓን፣ ኣስማዕ፣ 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 ኣስማዕ። ኣብ ድሓር ኣብ ኤዲት ብቕድሚት ገዝዋ እንዴ? ትምእተው ከም ዘለዎ ሓሲብካ፣ ካብታ እስከ ድምፅኻ ኤዲተርና ክሳዕ እታ በቃ። ደርፊ ዘቕረበልና ብድምፅኻ ንእሽተይ ኣስማዕና ኢልካ ኣትዎ። ሕጂ ምሕር ይቕረበልኒ ንእሽተይ። ኤዲተር ሓወይ፣ ባዕሉ ኣስሪት እሞ ኣስሪት ዝኾነ ዋላ ቅድም እዚኣ። ደሓን፣ እሱ እዩ። ቅድሚ እዚኣ ደሓር ኣብቲ ሓቶ። ሕጂ ኣብ ዝውዳእ ትፈልዎ ዳኣ ኣሎ? ደሓር ሰኣትዋ? ሳብ መወዳእታ ክትወርካ ከኣል ነይሩ፣ ተራ ሓቂ ዶ? ኣብ መወዳእታ ተሽዕዎ ኣብታ ዝበላ እሱ ናይ እስከ ድምፂ ከስምዐና ዝበላ ኣዋት ምውፃእ ትኽእል እኒኣ፣ ሓቂ ዶ? I think ሓንቲ እያ ተሪፋ። ላላ፣ ኣይተወደአን። ዓስረይቲ ኣላ፣ ናይ መለስ ዓስረይቲ። እወና። ናብ ክሳይ ጌርካ ነርካ፣ መንጎ ሳብስክራይብ ገለ መለ ገለ ኣዋት ኢኻ ነርካ። ሕጂ በይን ኣትወልኩም። ሕራይ፣ ክቡራት ተዓዘብትናን ሰማዕትናን፣ ድምፃዊ ምሕሬ ከምዚ ክንከታተሎ ዝፀናሕና ክሳብ ትሽዓተ ሕቶታት መሊሱ ኣሎ ማለት እዩ። እቲ ነጥቡ ድማ ርኢኹሞ ኣለኹም፣ ዝመለሰን ዘይመለሰን ማለት እዩ። ኤዲተር እውን ኣብ ታሕቲ ጽሕፈልኩም ኣሎ። ሕራይ ምሕሬ፣ ቅድሚ ናብቲ ካልእ መደብና ምእታውና ማለት እዩ፣ ኣብ ዓሚ ማለት እዩ፣ ኣብ 2020 ዝኸውን ዘሎ ማለት እዩ፣ ኣብዚ ናይ ውሸባ ግዜ፣ ግዜ ኮሮና ማለት እዩ፣ ሓንቲ ድምፂ ኣብ ካባር ቲቪ ቦታ ሃይለ ዘርጊሕካ ነርካ፣ ሓንቲ ደርፊ ወገነይ ትብል። እስከ ሕፅር ኣቢልካ ብዛዕባኣ። ያ፣ ከምዚ ሰሪሕና ገለ እኳ ክትብል ኣይከኣልን እዩ፣ ከምዚ ፈቲና እዩ ዝበሃል። ኦልሞስት እንታይ ክብለካ ደልየ፣ ኣብ ውሽጢ 48 ነይሩ ሰዓት ስራሕ። ሕጂ ምናልባት ነቲ ስራሕ ነቃሎ ገለ ኮይኑ ይህሉ፣ ኣብ ውሽጢ ኮይኑ ሰዓት ስራሕ፣ ከምኡ ዓይነት ስነ-ጥበብ ስራሕ ክስራሕ ይከኣል ድዩ ኣይከኣልን እዩ። ገለ ናይቶም ዓበይቲ ገለ ገለ ገርፎ፣ ያ ፈቲነ፣ ከምዚ ከበርክት ኢለ ሓሲበ፣ ምሻሎ 18፣ 17 ሰነ ምስ ኮነ ገለስ ከምኡ ክወርድ ምስ ጀመረ፣ ምሻሎ ክንደይ ግዜ ኢና ክንፈርሖ፣ ብዓቕምናስ ዘይንብለሎም ገለ ኢለ ሓሲበ። ብዛዕባ 10 ሰነ ብዙሕ ግዜ ተዝሓምም ነበርኩ። ግን ድዕግበኒ ስለ ዘይረከብኩ ኣይገበርኩን። ግን ዘይፍትን ኢለ ሓሲበ። ልዕሊ እቲ ብኣዋርሕ ብገለ ክገብሮ ዝኽእል ኢለ ግን ብስምዒት ስለ ዝበልክዎ፣ በቃ ኣብ ውሽጢ 48 ሰዓት፣ ተገጢሙ ተዘይሙ፣ ክሊፕ ተሰሪሑ፣ ኣውዲዮ ተሰሪሑ ተዘይሙ። ብኸምዚ መልክዕ ኣዳለያ፣ እቲ ፊድባክ ከዓ ነቲ ሰማዕቲ ንገድፎ። ንዓይ ግን ድዕግበኒ ደስ ዝብለኒ ስራሕ ሰሪሐ። ኮነ ዓቢ ኮይኑ ዝስምዐና። ዋላ ካብ ተዳልየ ቅድሚ ሕጂ ዝሰራሕክዎ ገለ፣ ዝዓበየ ስራሕ እዩ ኮይኑ ዝስምዐኒ። ጽቡቕ፣ እዛ ደርፊ እኳ ደሓር ብቐረባ ከማን ይከታተለካ ነይረ እየ። ምስ ናይ ሱዳን ዘሎ ኩነታት፣ ኣብቲ ስቱድዮ ክትከይድ፣ እንደገና ናብ ኤዲተር ክትከይድ፣ ካሜራማን ክስእለካ ዘሎ ገልታዕታዕ መቸም ኣድካሚ እንድዩ። ብዝበለጸ ግን እታ ዕለት ዝኽሪ ትዓቢ ክሳተፈላ ስለ ዝበልካ፣ የቐንየልና። ክቡራት ተዓዘብትናን ሰማዕትናን፣ እታ ደርፊ ኣብ ካባር ቲቪ ወገን ኢልኩም ክትሰምዑዋ ትኽእሉ ኢኹም። ናይ 20 ሰነ ዝኽሪ ዝሰራሓ እዩ። ሕራይ፣ ንቕጽል ኣለና። ኤዲተር ክሳብ እታ ሕመይኒ ትብል ደርፍኻ ድምጻ፣ ብድምጽኻ ቁሩብ ከተስምዓና። ጸቕጢ ኣሎ ድዩ? ጸቕጢ ትሕቶ፣ ጸቕጢ ዝሃርር ገለ ኩሉ። ማይ ከነምጽእ ዶ? ደሓን፣ ፍትነ። ድምጽኻ ዋላ ትቀርብ ትኽእል ኢኻ። ኦኬ። ዝስማዕ መጠን። ነታ ንጸሓይ እንኮ ካልኣይታ፣ መዳርግቲ ኣልቦ ዘይብላ መሰታ፣ ነታ ግርምቲ ፍጥረት እወ ዘይርከባ ኢንታ፣ ኮኾባ ንፍቕሪ ዘለዎ ጸብለልታ፣ ኣነ ብሂገያ፣ ኣነ ብሂገያ፣ ኣነ ብሂገያ፣ ኣነ ብሂገያ። ማለሽ፣ ድምፅኻ እንታይ ደኣ ዓው ክትብል ስለ ዘለኹ እኮ እየ። እቲ ድምፂ ክወፅእ ደልየ። ካልኣይ ኣብ መንጎ ትሕመቕ ኣለኻ። ማለሽ። ዋ፣ ተሓኒቑ? ዋ። ፊጎ ድምፃዊ እንዲኻ። ከመይ ተሓኒቑ፣ ተሓኒቑ? ኣብ መንጎ ይሕመቕ ኣለኹ። ካልኣይ ዓው ኣይኮነን። ግዳ ጸቕጢ ናይ ዝሃርፍ ከይኮነ። ንዕኡ ጽባቐ ይትሓስብ ኢኻ ወዲ ሃይለ። ኣንዳ እሞ ንጽቡቕ ኢልና ዕድመና ካይና ኣምጺናዮ፣ ዓዲምና ኣምጺናዮ። ጽባቐ ስራሕ ኢልና ኣምጺናዮ። ሃሩር ኣሎ፣ ጸቕጢ ኣሎ። ማይ ዶ ቀሪብካ ኢኻ? ኣብ ድምፅስ ጸገም የብሉን። ካልኣይ እታ ደርፊ ኢለ እኮ ኣነ። ትሕት ኢልካ ክትድረፍ እያ ጽብቕቲ። ግን ድምፂ ክትምላእ ተኾይና ገለ ከዓ ሽንግርዋር ኢና ንገብር ዘለና ዋላ እንታይ ነባራ ይብሉ ኣሎ። ላላ፣ እንታይ ድዩ? እሳ እንድያ ተዓቕሞ እንታይ እዩ እቲ ሰባት? ዋ፣ ድምፂ ጽባቐ ስራሕ ግን ብረብሓኻ ጥራይ ባይታ ትፈልጦ ዲኻ ላይፍ ክደርፍ ንሱ? እዎ። ትፈልጦ? እዎ። እሞ ሕጂ እንታይ ኮይኑ? ገለ ዓይነት ኣብኡ ነጸላ ኣጸሊም ዘለዎ እዩ። ኣብዚ ግን ገለ። እስከ በል ክደርፍ። ኣይትሓዘለይ፣ ብጣዕሚ ጥዑም ድምፁ። እዎ፣ ግን ከምቲ ኣብ ጓይላ ደርፊ ይኮነ። ኣብኡ ኣጸሊም ዘለካ። ዋ፣ እሞ ናትካ ኢለ ይጠዓመ ዘሎ። ሂጎ፣ ምሻሎ? ሂጎ እንዲ ሕጂ ሕዚ ዘይትፈልጣ ሰባት ድምፃዊ እንዲኻ? ሂጎ ይንገር። ተንፍራስ ጥራሕ ከመይ ጌራ ንገረኒ። ናይ ኣነ ብጣዕሚ ጥዑም ድምፁ ጽቡቕ ኣሎ። ዋላ እቲ ዓክብታን ለጣጣን ዓውታን ገለ ብጣዕሚ ጽቡቕ። ሕጂ ሂጎ ኣለኒ። እሞ እሱ ድምፁ ናይ ጠዓመ ዘሎ ማለት እዩ። ኣይተሓረመና መንጎ። ዝጎደሎ ነገር ሲ የለን። ማለት እዚ ከዓ ጣሽሚ ነው። ንከም መስምዒ እዩ ዝትንክፎ ዘሎ። ላላ፣ ጽቡቕ። ምሽ ፊጎ ሓወይ ተሓነ ዓው ኢሉ ክደርፍ ይደሊ። እዎ። ኣነ መብዛሕትኡ ግዜ ከምዚ ቢራ ይስደግሞ ኣብ ፊቲንግ ደርፊ ገለ ኮንካ ገለ ሲ ሰተዎ ሸ ገለ ትሕት በለ ገለ ይመር ከምቲ ትወፅኦ ገለ እዮም ካን ትደግሞ። ባህሪ ሓወይ፣ እሞ ኣነስ ኣብ ላይፍ ኣብ ጓይላ ስለ ተጸለለኒ እኮ ይኹን ድብል ኣለኹ። እዝንኻ እዩ ዘይጠዓመ። ክራር ገለ ክማልኣ ነይርኒ። ከምኡ ዝበለጸ ነይሩ። ደሓን ዓው ኢልካ እንድሕር ኣብጺሕካ ኢኻ፣ ኣብቲ ናይ ምውጻእ እኮ ደስ ዝብል። 10ይቲ ዶ ሕቶ ክንሓትት ክንውድእ ቅድም? ኣረ፣ ኣረ። ምሳይ ድምፃ። ካሜራ ኣዳልዋ እሞ? እ? ካሜራ ኣዳልዋ እሞ 10ይቲ ሕቶ ክንሓትት። ሽዑ ዋላ መወዳእታ ንመጽእ። ኣላ? ከም መወዳእታ ንመጽእ። ሕቶታት ርኢኻ ክሓቶ ዝሓሰብኩ ኣብ መወዳእታ ኮይና እምበር፣ ኮላሊፍኩምና ርኢኻ ዳርጋ ምመለሰን እየ። ኦ፣ ወዳዮም ከ ተባሂለ ነይራ ተባሂለ። ዋ። ወዳዮም ከ ኢሎም ነይሮም፣ ዋላ ካሜራማን ናብታ ክስታይ ደርፊ ኣትዩ እምበረይ፣ እታ ሕቶ፣ I mean፣ ተን ሕቶ ክውድእ እሞ፣ እዎ። ሽዑ እታ ናይ ደርፊ ዕድል ኣብ መወዳእታ ክትበና ገለ ይትሓስብ እየ። በቃ፣ ጽቡቅ። ከማኣ ክንገብራ ኢና ሕጂ። ኣብታ ሕቶ ክንውድእ። እዚኣ ድምፂ ሕራይ ክቡር ጋሻና ድምፃዊ ምሕሬ፣ ከምዚ ዝበልካና ሓፂር ሓበሬታታት ክትበና ጸኒሕካ ኢኻ። እዚ መደብ እዚ ድማ ማዕረ ክንደይና ዝብል ሓድሽ መደብ እዩ፣ ኣብዛ ካዋር ቲቪ ማለት እዩ። ሕጂ ናይ መጨረሻ ሕቶ፣ 10ይቲ ሕቶ ማለት እዩ። ኦኬ። ድሕሪኡ መፋነዊ ኢና ክንገብር ዋላ ካልእ ክንሪኦ ኢና። 10ይቲ ሕቶ። እዚኣ ሰሚዕካያ ትኸውን ኢኻ፣ ዋላ ካብ ኣፈይ እውን ቆብ ኣቢልካያ ትኸውን ኢኻ። ኣነ ንኻልእ ኣዳልየ እንድየ ነይረ እዚ ሕቶታት፣ ግን ብዕጫ ኮነስ ናባኻ እንድያ መጺኣ ዘላ። ቦኽሪ ደርፊ ናይቲ ጸሊም ኮኾብ የማነ ገብረሚካኤል ብስራት ባርያ። ቦኽሪ ደርፊ። እወ። ኣርእስታ ገለ ኸኣ እትዝክሮ ግጥሚ ተልዩ። ምድጋም ጥራይ ኢና ንፈልጥ ኮይንና እቲ ሓግዝዎ። ክቡራት ተዓዘብትና፣ ኣብ ዩካወር ቲቪ ሓጺር ታሪኽ ህይወት ብደርፍታት ናይ የማነ ገብረሚካኤል ባርያ ስለ ዘሎ፣ ቀልጢፍኩም ካብኡ ቸክ ጌርኩም ኣብ ኮመንት ጽሕፍ ኣብሉለይ። ንኤዲተር ቀድሙ። ኣይፈልጣን እየ። እዋ። እዋ። ናይ የማነ ገብረሚካኤል ብስራት ባርያ። እቲ ብጸሊም ኮኾብ ዝፍለጥ ቀዳመይቲ ደርፉ ኣይትፈልጣን? ዘመን ከ ቀዳመይቲ ዶ ትኸውን? ምናልባት ሻሎ ቀዳመይቲ ካሴቱ ዘመን እያ። እዋ፣ ቀዳመይቲ ካሴት ኣይበልካን፣ ቀዳመይቲ ደርፊ ኢለካ፣ እዎ። ምናልባት ኣብኡ ዶ ትህሉ ትኸውን፣ ከዘኻኽረካ። ካብዚ ባህላዊ ብግምት ኣይከውን ገለ ኢለ እምበር፣ ከምኡ ሓሲበ ነይረ፣ ዘመን ሓሲበ ግን፣ ሹር ኣይኮንኩን። ኣብኡ። ሹር ኣይመለሳን እያ። ግዜ እውን ኣኺሉ ኣሎ፣ ዋ፣ ኣይመለስካዮን። ከመይ ኢላ ሓንሳብ 10? ዋ፣ ኣታ ታንኩም ኣታ፣ ዋ፣ ተላገጽኩም ብሓቂ። ዋ። ማለት ናይ የማነ ባርያ ሲ፣ ናይ የማነ ባርያ ክትፈልጣ ይግባእካ። መኻታ ቀዳሚት ዶ? ደሓን ካት ግበሩ፣ ካሜራ ካት ስካት የላ፣ ወይስ ከላ? ብካዳ ናይ ባህላዊ ደራፋይ ክኸውን ይኽእል እዩ። እሞ ናይ የማነ ባርያ? ኩሉ ግዜ እሞ ክዝከር እዩ፣ ማውጫ ሽሙ። ናይ የማነ ባርያ ዘይፈልጥ የለን። እዚ ዋ፣ ግድን ድዩ? የማነ ባርያ እኮ ደርፉ ዲኻ ክትዝክር? ሽሙ ትዝክሮ? ኣታ ሃይልቺ፣ የማነ ባርያ፣ ዋ፣ የማነ ባርያ ከ ክትላ? ፈልጦ ግቦ እንዲ ግን እዎ። ኣይፈልጦን ኖ፣ ኖ፣ የማነ ባርያ ደኣ ፈልጦ እንዲ። ይህ ምሕረ ፈልጦ ባርያ እኮ ደራፋይ፣ ተባዕታይ ደራፋይ እኮ እዩ። የማነ ባርያ ከመይ ዘይፈልጦ? እታ ቀዳመይቲ ደርፍኻ? ንየማነ ባርያ ፈልጦ የብለካ ኣለዋ። ደርፊ ኢና ንሓቶ ዘለና ንሕና። እሞ ደራፋይ እንዲ፣ ደራፋይ ተኾይኑ ግድን ክፈልጦ ኣለዎ። እስከ እዚኣ ዋ። መልሰሉ ማዕለ። ኦኬ፣ በኩረ ደርፉ ናይ በረኸት መንግስቲ ኣብ ገለ። ኣነ በረኸት መንግስቲ። ኣነ ነረካ። በረኸት መንግስቲ በኩረ ደርፉ። ደራፋይ ኣታ ኣነ ነረካ። ተዋሳኢ ኢኻ፣ ኣገ እንዴ? ተዋሳኢ ፊልም ሕተቶ፣ ፊልም ሕተቶ። ተዋሳኢ ደራሳይ ኢኻ። ላላ፣ እንታይ ይመስለካ? ፊልም ተዋሳኢ ሕተቶ። ደራሳይ ኢኻ፣ ሓቂ ዶ? እዎ፣ ፊልም ሕተቶ። ላላ፣ ደራሳይ ኢኻ። መጠኑ ንእሽተይ ስራሕ እየ ኣለኹ። ቦኽሪ ዳይሬክቲንግን ብድርሰትን ዝተሳተፈለን ናይ ደሓን ዓብዪ ክነግረካ፣ ናይ ወዲ ፈራዳይ ድርሰት ክነግረኒ። ምሽ ናይ ዓበይቲ ኣርቲስታት ከማን ተንኪፋ። ዋላ ሓንቲ ፈልጥኒ። ሕጂ እንታይ ድዩ? ኣነ ብስምዒት እየ ዝዛረበካ ዘለኹ። ምኽንያቱ ካባኻስ ብዙሕ ነገር እየ ዝጽበ ኣነ። እንጂ ምሕሪ ሓወይ፣ እንድዒ፣ እንድዒ እዚኣስ። ዋላ ሓንቲ፣ ዋላ ሓንቲ፣ ምሻ እንድዒ። ሉላ እያ። ሉላ ተባዕለ ናይ የማነ ባርያ። ናይ የማነ ባርያ እሞ ዘይፈልጥ። ቤተር ሓወይ እዚኣ ትፈልጣ እንዲኻ? ፈልጣ ኢኻ ቤተር? ዋ፣ ንስኻስ ዝሓተተካ ከማን ደይመለስካ? ዋ። ዋ፣ ሬኖ፣ ናይ ወዲ ሓወይ ኣይመሊስካ ንስኻ። ግደፎ ናይ ዕቤትካ። ዓብ ደራሳይ ኮንካ ገለ፣ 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 ግን ትፍትና ኣለኻ፣ ሓቀይ ዶ? ነቲ ሞያ ተፍቅሮ ኢኻ፣ ትደርስ ትጽሕፍ ኣለኻ፣ ብዓቕምኻ፣ ሓቀይ ዶ? በቃ ናይ ወዲ ፈራዳይ በኹሩ ዝስርሑ ዳይሬክቲንግ ብድርሰትን ብዳይሬክቲንግ ዝተሳተፋስ ሓተካ። ሕጂ ምኸሪ ሓወይ፣ ኣነ ናይቲ ተፍቅሮ ዘለኻ ሞያ፣ ሓቀይ ዶ? እዋ። ኣነ ሕጂ ኣብ ደርፊ እየ ዘለኹ። ገጣማይ። ወዲ ፈራዳይ ደራሳይ። ገጣማይ። ወዲ ፈራዳይ ዳይሬክተር ክኸውን ይኽእል እዩ። ዋ፣ ደሪሱ፣ ታደ ትብል እኮ ድርሰት ናቱ። ሲሳይ ጸጋይ። ክልተ እዮም፣ ናይ ክልተ እዮም። ደሓን ዳይሬክተር ደሓን ከ ተወካ እኳ ነትሓት። ሓንቲ ዝኾነ ካታ ብፍላይ ደረሳ ገለ ሲ፣ ኣብ ድርሰት ተሳተፈ። ሕጂ ከምኡ ኢለ የምፅኤሉ ገለ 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 እሞ ግድን ኣይኮነ ናይቲ ተፍቅሮ ደርፊ ሲ። ምሕሪ ሓወይ፣ ክፈልጦ ግበአኒ ገለ ኸው እዚኣ ምሕሪ ሓወይ ክትፈልጣ ግድን ከዓ እምበር ይግባእካ። በኹር ደርፊ። ግዴታ ኣይኮነን ዘይምፍላጡ። ከመይ? ክትርድኦ ዘለካ። ከመይ? ግዴታ ኣይኮነን። ከመይ? ሽልማት ወሎ። ብግዴታ። እንዳዝፈልጦ ወይ ካዛ ገብሪ ወዲ ሃይለ ሽልማት። ደራፋይ እንዲ፣ ደራፋይ እንዲ። እ? ሌለ ይፈልጦ፣ ደራፋይ እንዲ። ዋ፣ እዛ ጣዕላኻ ፍልይቲ እያ ሄኖክ። ኣሃ። ሓቲትካ እኮ ይመለስካላ። እሞ ደራፋይ እንድዩ። ሉላሲ፣ ሉናስ። ከመይ ጥራይ እዚኣ ደሓር እዮ። ፈልጥዎ እንድዩ ግን ኣይፍለጣን። ኣጋጣሚ። ንባርያ ኣይኮነን እኮ ኣይፈልጦን ኢልካ። ነታ ደርፊ፣ ነታ ደርፊስ በኹሪ ናይ ባርያስ ኣይዘከርኳን ኣይፈለጥኳን ኢሉ። ኣነ ምሕሪ ሓወይ ስለ ኣብ ጓይላ ቤላ ክጸልለኒ ካልኣይ ናይ ሉና ምሻሎ። እሱ እውን እንዳሓተተካ እውን እኮ ይመለስካን። እዚ ካልእ መደብ ኮይኑ እምበር ተትሕተሲ ኣይመለስካን ማለት እዩ። በቃ፣ ሕራይ። ክንጀምሮ እሞ እታ ናይ መወዳእታ መዓዝያ ወደይ ንዓፅዋ መደብና። ሓላፍነት ዶ ትበኒ ሄኖክ፣ ባዕለይ ክነግረካ? ኮይስ፣ ኧረ። ማዕፆ ጌርካ ዕፀወኒ። ኮይስ፣ ኧረ። ሰላም ክንረክብ ኮይና ማለት እዩ። ሄኖክ፣ እዚ ቅረበለይ ምሕሪ ሓወይ፣ ቁሩብ እና። ኦኬ። ሄኖክ ጥዑይ እንድሕር ከም ዳይሬክተር እንድሕር ኮይኑስ፣ ንስኻስ ከምኡ፣ ዋይ። ኣታ እንታይ ኢኻ ሄኖክ ሞስ? ባኻ ገይገኛ። ደሓን፣ ደሓን። ሰብ ሎም እንታይ ኢኻ እሞ ክትብል? ትሰርሕ ኢልካ ተምፅኦ? ንስኻ ክንድዚ ታስሙ ዘለካ ሰብሲ ንዕኡ ተምፅኦ እንድሕር ከምዚኣ ኮይኑ ዓቕሚ ትፈልጦ ኮንካ እንታይ ክትገብር ዳይሬክተር ጌርካ እዩ ዝበለ? ኣጋጊኒ ወደይ። ኣነ ብሪላንት መሲሉ የንብብ መፅሓፍ ገለ በል ሕቶታት ፈልጥ። ስምዒት እኮ እዩ። እሞ ደራፋይ ኣይኮነ፣ ናይ የማነ ባርያ ዝፈልጥ ኮይንካ እሞ። ዋ። ኣረ። ጣዕመይ እንደ ኣይኮነን፣ ደሪፍዋ እኮ እሱ። ዋ። ድገም ከዓ ሕጂ። ሳብ ደሪፍዋ ደይኮነ? ነለካ ነፊጎ። ዋ፣ ጽቡቕ ደሪፍዋ እኮ ኢልካ ፊጎ። ኣንተ ሕጂ ከዓ ነፊጎ ስቆ ክስታይ ንግበሮ ደሓን፣ በቃ ሳይ ዓሚ ኣነ። ካባና ዓርካ በቃ፣ ፈኪ በቃ ማለት። ኢልካ ሳይ ዓሙ። ኣብ ጎላ ደጸለካ፣ ኪድ ኣብተን ሳላ ሳላ ኪድካ ኣስዕስዕ ምዞ። እተን ዳስዳስ ዝሰርሓለን። እሞ ሓንቲ ረገመላ ሓንቲ ትኾን ማለት። ደሓን እሱ ከም መሓሪ ኣለዋ እሞ ሕቶታት ኣነ ምስ ወዳእኹ። ኣረ፣ ጸገም የለ። ጸገም የለ። ደሓን እያ። ኣክሽን በለና። ዋን፣ ቱ፣ ስሪ፣ ኣክሽን። ሕራይ ስነ ጥበበኛ ወይ ከዓ ድምፃዊ ምሕረተኣብ ምሕሬ ኣብዚ ምሳና ጸኒሕካ ኣለኻ። 10 ሕቶታት ሓቲትና ኣለና ማለት እዛ 10ይቲ ሕቶ ኣብዚ ሕጂ ኤዲተር ክምልሰልና እዩ ማለት እዩ። ንሕና እውን ከምዚ ክንረዳድኦ ዝጸናሕና ማለት እዩ። ክቕጽለልካ እየ። ኣብዚ ናይ ውሸባ ግዜስ እንታይ ኣስተውዒለ መሲልካ ካባኻ ማለት እዩ? ዋጣ፣ ዋጣ ክትሃርም ርእየካ ማለት እዩ። ሕጅስ ያ። መዓስ ኢኻ ቅድሚኡ ሳይረኣኳን ማለት እዩ። መዓስ ኢኻ ክኢልካያ ወይ መዓስ ኢኻ ተኣሹ ጌርካያ? ገለ ሓበሬታ ንክትህበኒ። ምክንያቱ ቀልጢፍካ ንመድረኽ እየ ዝርእየካ ዘለኹ ቅድሚኡስ ወይስ ከመይ እዩ? እዚ ናይ ውሸባ መድረኽ ነበረ ማለት እዩ፣ ናይ ኮሮና ዝተጠቒምካሉ ማለት እዩ። ያ፣ ኣብ ብዙሕ ኣጋጣሚታት ምሻሎ ብዙሕ ኢሉ እዩ ሰብ ኣብ ኮሮና ኮፍ ብምባል ተጠቐመሉ ነገር፣ ገሊኡ ስፖርታዊ ኮይኑ፣ እሞ። ገሊኡ ኣንባባይ ተቐይሩ፣ ገለ ብዙሕ ነይሩ ኣብ ግዜ ውሸባ ዝተጠቐመ ሰብ ሓቂ ዶ? ገሊኡ ኸዓ፣ ገለ ደብላ ነይሩ። እወ፣ ደሓን ሕጂ እቲ ፖዚቲቭ ጥራሕ ንጥቀሶ ገለ። እወ። ምሽ ገለ ካብቲ ጽቡቕ ነገር ዝገበሩ ማለት እዩ። ኣብ ብዙሕ እወ። ኣብቲ ናይ ውሸባ ግዜ ሲ ብዙሕ ኣብ ገዝኡ ኮይኑ ዝተጠቐሞ ነገር ነይሩ እዩ። ዋላ ኣብ ቴሌቪዥን ኤርትራ እወ። ብሪኦ ነበሩ ሲ ገዛ ምልእቲ ስፖርታዊት ኮይና ገለ መለ። እወ። ኣነ ኸዓ ሽዑ እዩ በቃ፣ ምሻሎ፣ ነኽብሮ ስነ ጥበበኛ ነብዚ ዓዲ ኣሚን ዝበሃል፣ በዚ ኣጋጣሚ እወ። ከመስግኖ ደሊ። ኣብ ኣሚን፣ ገዝኡ እወ። ንእሽተይ፣ ኣብ ገዝኡ ንእሽተይ ዋጣ ሒዙ ርእየ። ንገዝኡ፣ ምሽ ፈትወ ዋጣ ብጣዕሚ ካብ ቀደም ነይሩ እዩ። እቲ እወ። ተሃኒሩ ውፃእ ከሎ ኣብዚ ምዃኑ ገለ ካብ ቀደም ብጣዕሚ ዝፈትዎ። ኣብ ገዝኡ ርእየያ፣ ዋ፣ መን ዳ ሒዝክ ነጊርካ እዚኣ ከም ዝፈትዋ ወይ ከም ዝደልያ ገለ ገለ ኢለ። እወ። በቃ ንዓ ኣምፂኣ ቅድሚ እቲ እዛ ዋጣ ምምፃእ እየ ኣነ፣ እታ ናኸፋ ነይረ፣ ሓደ ክልተ ወርሒ ገለ ኾን፣ ወርሒ ክልተ ሰሙን ገለ ኾን ኣብ ገዛ ተናኺፈ ብናቱ። ነታ ናቱ መሊሰ ከዓ ካብ ኢትዮጵያ ልኢኸ ምፅአ ዘዋጣ ካብዛ ናይ ኮረና ተጨፋጭፈ 2 ወርሒ 3 ወርሒ ገለ ዝኸውን። በቃ ቅድሚኡስ ኣብ ኤርትራ በቃ ገለ ፈቲንካ ቅድሚኡ ይፈልጥ ወላ ከምዚ ምሻሎ፣ ወላ ክዕቅና ኢላ ከምዚ ገለ። ሓንቲ ግዜ ኣበራ በየነ ኣብቲ ዝነበርናዮ ባህሊ ምስኡ ከለኹ፣ ስራሕ ዞባ 5፣ ሓንቲ መዓልቲ ከመይ ትሕዝ ባ እዚኣ ትሕዘኒ ኢለ ከምዚኣ ገይረ። ሓንቲ ምሻሎ ካብ 5 ደቂቕ ትሓልፍ፣ ሕዛ ቢለ እያ። ምሻሎ ሓንቲ መዓልቲ ሰጊዓ ከምዚኣ ገይረ። ኸላስ፣ ቢለያስ፣ ዋ፣ ምሕሬስ ኣብ ቀረባ ኢኻ ዘለኻ ምስቲ ናይ ክራር ክእለት ድረስ ክትፍትና ትኽእል ኢኻ፣ ክትመጽእ ትኽእል ኢኻ ኢልኒ። በቃ፣ ድሕሪ እዚኣ ንመጀመርያ ግዜ ኣብዚ ዓዲ፣ ዋጣ ሒዘ ኣብዚ ዓዲ ከማን፣ ኣብዚ ወርሒ 11 ወርሒ 10። ውሽጣዊ ድፍኢት ሽዑ ውሽጣዊ ድፍኢት ጥራሕ ዘይኮነስ ከምዚ ክሳይ ዝበሃል ነገር ኣሎ። ከምዚ ኣብ ወርሒ ክንድዚ ወይ ድማ ኣብ ከምዚ ግዜስ ክገብሮ ኣለኒ ግድን ፕሮሞሽን ትነክስ ገለ። ጥርስ ግድን ዋጣ ሒዘ ምስ ክራር ክስቀል ኣለኒ ኢለ ሓሲበ። በቃ። ትፈልጥ ዲኻ ከምዚ ክሳይ ገለ ምትዕባይ ገለ ኣይኮነን። ኣብ ጥርስ ወላ ሰብ ዝሓቐኒ ኣብዛ ጥርስ ኣብ ሓንቲ መርዓ ግድን ሒዘያ ክድይብ ኣለኒ። ገለ ካብኣ ሒዘ ደይበስ ከርኢ ከስማዕ ኣለኒ ኢለስ ከምዚ ብተሃን ተበጊሰ። በቃ ኣብዛ ኮረና ጨፋጨፋ ከዓ እቲ ዝነበረ ንእሽተይ ዓቕሚ ብዙሕ ምፍራሳት ገለ ቶናት ገለ ነይረ፣ ግን እታ ዝረኣኻያ ዓቕሚ ኣብዘን ዝተገበራ ካብ ወርሒ 10 11 ኣብ 2 ወርሒ እያ። ዋ፣ ገሪምኒ እንድዩ። ማለትሲ ንራኸብ ዋላ ብዝኾነ ኣጋጣሚታትሲ ነዕልል ነይርና ኢና። እዛ ካርቱም ድማ ዝበዝሕ እቲ ሓበሻናስ ገለ ገለ ኣጋጣሚታት ንራኸብ ኢና። ቅድሚኡ ርኢናያ ነቶ ዋጣ ከዓ ብሓንጎል ሰብ እንታይ እያ ከባድ ካልእ ነገር እያ። ግን በዚ ኣጋጣሚ እዚ ብሽም ተዓዘብቲ ከመስግነካ። ንስኻ ገሪምካ ጥራይ። ምሕሪ ሓወይ፣ እዋ፣ ማለትሲ ኣብ ግዜ ተኻቲዕኒ ገለ ሰብ እውን። እዋ፣ ኣብ ግዜ ውሸባ እዩ ኖ ተጠቒምካሉ ከም ዝበልካዮስ ገሊኡ ስፖርቲ፣ ገሊኡ ብዙሕ ነገራት ማለት እዩ። በዚ ኣጋጣሚ ድማ እዚ ኮቪድ 19 እዚ ዝበሃል ናይ ኮሮና ማለት እዩ። በዚ ኣጋጣሚ እዚ ድማ ንኩላህና ኣብ ሙሉእ ዓለም ዘለና ማለት እዩ ጸራሪጉ የጥፍኣልና፣ ናብ ሰላም ዘለዎ ህይወት እውን የምርሓና እንዳበልኩ ምስ ምሕሬ ዘቕረብክዎ መደብ ሕጂ መጻኢ መደብካ ብምውዳእ ማለት እዩ። እንታይ ትሓስቦ ነገር ኣሎ? በቃ ከም ኩሉ ድምፃዊ ኣብ ስራሕ ኣለኹ። ኣብዚ ቀረባ እዋን ሓንቲ ኣውዲዮ፣ ሓንቲ ንፀል ደርፊ ወዲአ ኣለኹ። ኦኬ፣ ጽቡቕ። ተስፋ ገብር ኣብዚ ገለ 2 ወርሒ፣ 3 ወርሒ ገለ ብሓድሽ ፍልይ ዝበለ እዋናዊ ዝኾነ ስራሕ ኣብ ስራሕ ኣለኹ። ተስፋ ገብር ኣብዚ 2 ወርሒ ሰሊጡስ ናብ ሰማዕቲ ከቕርቦ ይሰርሕ ኣለኹ። ክቡራት ሰማዕትናን ተዓዘብትናን፣ ኣብ መደብ ማዕረ ክንደይና ኢና ዘለና። ምሕሬ ድምፃዊ ድማ ክትሰምዖ ጸኒሕኩም ኣለኹም። እግሪ እግሩ እናተኸታተልኩም ሰዓብዎ ኢኹም። ናይ መጨረሻ ሓንቲ ሕቶ ክሓትት እየ ብሽምኩም ማለት እዩ። ተዓዘብትና። ማለትሲ ክሳይ እዚ እኮ፣ ኣነስ ከምዚ ምሕሬ ከምዚ ካልእ ከይመስለካ መንጎ ኣቲካ ገለ እምበር። ማለትሲ ዋላ እዚኣ ሰሪዝኩም ከም ብሓድሽ ተጀምሩ ገለ ግዜኻ ከሲርናካ ማለትሲ። ክንሰርዞ? ሰሪዝካ ከም ብሓድሽ ካልኣይ ካብታ መጣስ እኮ ወዳና። ንዓና ከማን እያ ኣሕሙድና ሴርካና። ወይ ካብ መጀመር ክንጅምር ከለና ክትብል ነይርካ። ዋ። ኣብ ሓንቲ መዓልቲ? ዋ፣ ሓሲሞ ክዛረብ ኣብ ሚድያ? ተጋኒኑ። ዋ። ተንሰርዛ ከም ብሓድሽ። ማለሽ፣ ምሕሪ ሓወይ፣ እስከ ግዜኻ ፊጎ እንታይ ርእይቶ ካብዛ ክብላ ጸኒሑ? ሪከርድ፣ ክኸውን ይኽእል እዩ። ነቲ ክሳይ ስራሕ ግን ኣይከኣልኖ ኣይክእልን እምበር፣ ነቲ ሓንሳብ ማ ኣቋርጻ፣ ሪከርድ ትቋርጽ ከላ? ክኣምኖ ይክእልን ኢሉ ሰብሲ ሓሶት ክዛረብ ኣለዎ ምሕሪ? ዘይኮነ። ጽቡቕ ኣሎ፣ እሱ ዳስ ናቶም ንሕታሽም ኮይና። ሳን ድሕር ኮይና እቲ ሓቂ፣ እቲ ሓቂ ክዛረብ ኣለዎ፣ ምሽ? ዋ። ኣነ ከኣ ኣቕሪበ ኣለኹ ድበለኒ፣ ተዓዛባይ ከኣ ፈርድ። ንስኹም ከም ተዓዘብቲ ትኾፍ ተበልኩም ኣብ ጠጠው ተበልኩም ሲ ብናትኩም እዝኒ ጥራይ ትኸዱ ተኾይንኩም ደኣ እሞ፣ ዋ፣ ንዑ ከጸቕጢ ይኮነ። ኣብ 3 ወርሒ ግዜ ውሸባ ዋጣ ክኢሉ ክድነቕ ዝግብኦ ዲኹም ኣንታ? ላ፣ ላ፣ ላ። ምግናን ኮይና ጽቡቕ ኣይኮነን ከኣ። እሞ ሕጂ ክንቆርጻ ዲና ዋላ ምሕሬ ክደግም ኣለዎ? ከም ብሓድሽ እምበር ሰሪዝካ እዚኣ ገለ። ማለሽ ምሕሬ ላ፣ ላ። ከሲርናካ። ወላ ሓንቲ ዝኸሰረ ግዜ የብለይ፣ ኣነ ጸገም የለን። ሎማዓንቲ ስለ ዝተወደነ ኣብዚ። ካልእ መዓልቲ እንደሳሉ። ንኻልእ መዓልቲ ተሳገር። እንታይ ወላ ሓንቲ ትብላ ኣለኻ ምሕሬ? ኦኬ። ጽቡቕ ዲኻ ኣላ? ዋ። ጽቡቕ እኮ ኣይኮናን ዘለና ወላ። ከመይ ጌርካ ጽቡቕ? ኣነ ጽቡቕ ኣለኹ። ኣብ ምንታይ ጽቡቕ? ከምዚ ድዩ ጽቡቕ? ጽቡቕ፣ ጽቡቕ ይኮነ። ናብ ግዜ ከሲርና። እንታይ ይስምዐካ? ጽቡቕ ኢልና ንርዳእ። ሓቂ ይኾን። ላ፣ ላ፣ እንታይ ስጋ? ጽቡቕ ይኮነ፣ ኣነ መኻሪ ናይ ስራሕ ክኸውን የብልን፣ ሓቂ ዶ? እወ። ብሰንኪ ኣነ ቤት ጽባሕ ጀምር ኮይና፣ ሶሪ፣ ገለ ገለ ገዲፈ ገለ ገለ ከይድ። ሓቂ? እቲ ምሻለ ብኹሉ ሰብ ጸዊዒ እንደለ ገለ ታስርሖ ምዳለኒ። እቲ ክብሪ ናይ ወዲ ሃይለ ናትካ እኮ ተረዲእኒ። ያ፣ that's it። ካልእ ወላ ሓንቲ የብለይ። ተረዲእኒ። እታ ክብሪ ንዕኡ ታዕሊ ዝበጽሕዋ ገብራ ኣለኹ። ሕጂ ተዓሚ እንድሕር ኮይኑ ጎዲል ግን ዳይረክተር ከዓ ሓላፍነት ኣለዎ። ሙሉእ ስራሕ ተሪሕና ቆሪፁ መዓልቲ ክቕይረሉ ወላ እውን ክስርዞ መደብ ንካታዕልካ ኮይና ዘለና። ንገሮ። ንገሮ እታ ልክዕ ናትካ ስምዒት፣ እታ ክትገብራ ትኽእል ተዓቕምኻ ንገሮ። እሞ ይርዳእኒ እኮ እዩ፣ ግዜ እኮ ካሲር እሞ የለኹ። ብጣዕሚ መደብ ዲቤቲንግ ኣይኮነን፣ ምሻ ኣነ ከምዚ መደብ ክትዕ ገለገለ ኣይኮነን። ሕጂ ከምዚ ኣነ እሞ ድሓን ጸገም የለን፣ ኣብ ክስታይ ንኸይድ፣ እንድሕር ከምኡ እቲ ክስታይ ከም ዘሎ ምሽ ይኸውን፣ ንሕና ብውሽጢ መስመርና እቲ መርትዖታት ይዓኒ፣ ምሻሎ እቲ ሓቂ ኢለ፣ እቲ መርትዖታት ወይ ብኸመይ መዓስ ከምኡ ኮይኑ ነገር ከዓ ብውሽጢ ውሽጥና ንርኢ፣ ነዚ ዝምልከቶም ሰባት ወይ ከዓ ብኸመይ መፂኡ፣ መዓስ መፂኡ ነገር። ግዜ ከሲርናካ ኣለና፣ ማለሽ፣ እንተትስረዝ ጽቡቕ። ሰረዝ ጽቡቕ ኣይኮነን። ደሓን መዕጸዊ ንገብረላ። ንስረዝ ዝሓይሽ? እዎ። ኣንበሳ እዩ ዝመርሕ። ካሜራ ምዝንጋዕ። ንወድእ እዛ ናይ መጨረሻ እታ ኣሽሙና ንወድእ። እታ መዕጸዊት ኣላትና። ኣይ፣ እዚኣ ሓሲብኩም? እዚኣ ንውዳእ፣ ና፣ ና። ክቡራት ሰማዕትናን ተዓዘብትናን፣ ኣብ መደብ ማዕረ ክንደይና ኢና ጸኒሕና ምስ ክቡር ጋሻና ስነ ጥበባዊ ድምጻዊ ምሕረተኣብ ሃብተጋብር ምሕሬ ማለት እዩ። ሕቶታትና ኣብዚ ወዲእና ኣለና። ምሕሬ፣ ብሽም ተዓዘብቲ ማለት እዩ፣ ድሕሪ ሕቶታት ኣለዎም ኮይኑ፣ 10 ሕቶታት ካብ ተዓዘብቲ ክትቅበል ፍቓደኛ ዲኻ? መጀመርያ። ብዘይካ ዝሓትካኒ? እዚ ሓፈሻዊ ፍልጠት ይሓይተ። ካልእ ሕቶታት ንህይወትካ ዝምልከት ይኹን ካልእ ይኹን ተዓዘብቲ ድሕሪ ክትሓቱኻ ደልዮም ማለት እዩ። ተዓዘብቲ ክሓቱኻ እንተደልዮም። ያ፣ ፍቓደኛ። ፍቓደኛ ኢኻ? Why not? ሰሚዕኩሞ ኣለኹም ክቡራት ተዓዘብትን ሰማዕትን ዩካዋር ቲቪ፣ ወዲ ሃይለ ማዕረ ክንደይና። በዚ ኣጋጣሚ እዚ መብጽዓ ኣትይልኩም ኣሎ ንስነ ጥበበኛ ምሕረተኣብ ምሕሬ ማለት እዩ። ሕቶታት እንድሕር ኣለኩም ኮይኑ ኣብ ቦታ ኮመንት ኣቐምጡልና፣ 10 ሕቶታት ምስ በጽሐ ማለት እዩ። ንዕኡ ዳግማይ ተመሊስና ክንሓቶ ኢና። ካብዚ ዝሰማዕኩሞ ጀካ ሓፈሻዊ ፍልጠት ማለት እዩ፣ ካብተን ርእይቶታትን ካልእን ዝሃበና ሓፈሻዊ ክትሓትዎ ትደልዩ 10 ሕቶታት ክንምልስ ኢና ማለት እዩ። ኣብ ቦታ ኮመንት ኣቐምጡልና። ብሩኽ ቅነ። ናብ ካልእ መደብ ሒዝናኩም ክኸይድ እየ። ወይለይ ከይረሳዕኹ፣ እቶም ሳብስክራይብ ከይገብሩ ዝሓለፍኩም ድማ ሳብስክራይብ ግበሩ። ጎደሎ እንተልዩ ኣብ መደብና ድማ ምስ ጸቕጥን ሃሩርን ናይ ካርቱም ኣይትሕዙልና እንተኾነ እንዲኹም ኣብታ ቦታ ኮመንት ኣቐምጡልና፣ ክንገብሮ ዘለና ክንመሓየሾ ዘለና ማለት እዩ። ላይክ ከኣ ኣይትረስዑ።